مكالقوني تملس عدقا يقلل له السلام أبقزها يا أخلك قدام تملس نابيتك أبون نخازو اللوح أفحوخا ما تنكرب مصاط نغزخا دكوا قراريبات تصبل لابدخا قنصاب النفاق يا أخلنا مكا يا كل أغلي قرات موت مخصواس بالحق عشا حد نام نقصاص لو بيدو اللو فتحي كابدبنا للزب نهو قاب فقري نعم درارب حوي مكالقوني تملس عدقا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الأهوات قراك ما يتكالو لهم يلن شويت عرر وديلو نامرو خينات شرحخان قنايكان جهنب سختت مران ملس أبسنا هنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس اللي قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قلنا نبحري قلنا نمدري قدام سحدركا قديدو كبهري إنك إيدي حزو إيدك محبني حادنت مزمورنا بحرين غير سلام تختاتلتنا إذا channel كما يتخونون تبوك تكونون هاي ووترو تمنيتنان بحقنا نيولومون كم ووترو أقد ست عستوتات حزنا لكم قريبنا لنا لايك مقبار سبورت مقبار شير مقبار سبسكرايب مقبار بمقبار دمانة تسرحنا كتحجزون عدمكم كم ووترو سفحت انتنان حبريتان حزنا متينا لنا دقوفكم ما يفلينا نابلنا مجمريا بزي مسات تحستون جمرينا let's go. The U.S. government has a message for their personnel posted in China. Maintain a strong relationship with our allies, but it must be platonic. American diplomats, their families, and security-cleared contractors in China and Hong Kong are banned from engaging in romantic or sexual relationships with Chinese citizens. انتي نسمع لنا امين كابزن العلى زقرم كبصح كم زي كلنا نرزلنا منجست امريكا دبلومات ناتو اب تشاينا نزلو اب امباسي ناتو سرحو زلو بستفلالي منقدي اب تشاينا خوينهم سرحو زلو مس منجست امريكا مس تشايناويان فقر خيحزاكم يبلوم الله مسون كيتفقروا بجكا حونة وركب زخون الرومانتيك زخون فقري يكون حدار كيتقبروا يلو نهزبو يقدالو انتوا يكونن ويكا جوكا يكون كون زنقر زلو this is serious نهزبو نتو دبلوماتو صراحتنيات او زلو أمنا بچاينا زلو صبي منجست أمريكا نمرغواز أكل تراي انت يبلالو مسوم كي تواسبو فقر غي حزاكم مسوم ركب كي تقبر سلازا أبا أمريكان كده تزلا بمنجد دونالد ترامب ترى نجار نجزيو ويون حجي كخونام يخلي لهم زوطن ونجار تراي كونان الرجالنا نوح سرد زلو نابتال نجار كمعبل زخل كوناتنا الرجالنا نابتنا يقدم زحول كينات منتاليتي تماليشون كم زلون نشايناويان چايناو مبقول نزلو ما بأمريكا زلو أب ريسيرش أب ساينس أب يونيفرسيتي نزسرحو زلو قص بقص كابت سرحناتهم يسوقوهم كم زلون ويداي تردوهم من برني چاينا تزبلت عدلي خفتو لا خم زلو يزنقر مهنياتو زون كلهم ليك أو انت كاب چاينا وتيوم أبكال علامات بفلا بأمريكا نيونيفرسيتي أمريكا زقولوا نتي تكنولوجي أمريكا العالم سدوز نبرو الناو قانيون عدهم كم زملسو نتنا چاينا تكنولوجي كوزلا نبزلا على درجة كم زدي بقبرو ولو This is very interesting. أفولي جزينا نمت زلنا
أفلو جزابت إن لنا كنبل كلنا نزم ودزن مسمع كايز خون. According to the Associated Press, the policy took effect in January, shortly before US Ambassador Nicholas Burns left his post in Beijing. At the Institute of Politics Forum earlier this week, Burns had this to say about maintaining strong relationships with US allies. 4 words. Be nice to allies. Seriously. Be nice to allies. Here's the reason I say that. When you're in a competition, this is an epic multi-decade competition. If إذا تريوا زلهم أمباسادرنا تشاينا أمباسادرنا أمريكا بتشاينا زنبريو ني أمريكاويان استزاربوا زرباي دي تشاينا سلا دفلت أب تشاينا سلا زنبري بزي العالمي بلوم الله نظام الله يسنعتنا مشاركتنا بلوم أوروبا كندا كالوت we have to be nice مزياتهم أمانا كن مساسل كن كلالنا كن حزام كن كلالنا أنا يتعوت يلغوني بلوم الله عجت ما تنقطع بهم سمعون. We did a typical exercise here at the Kennedy School. We asked the students, okay, objectively, on a series of matrices, who's more powerful, the US or China? Military power, tech power, and Graham and his studies have done a lot of this. Soft power, economic and trade power. It's pretty close. The Chinese line publicly is, oh, the United States is more powerful. I think we're near peer competitors. سمعكم هذا؟ انت عايز بلزلو أفكار استجبر مصلحتي كم زرقاقصو بتكنولوجي بوتهدراوي بكل مداي نأمريكا نتشاينا كان ودادر كلنا أمريكا ويزي نأمريكا أودينس أب هارفارد يونيفرسيتي زاربا زلو سلازي نتإليتنا يرو أمريكا يدي زاربهم زلو أما أب وددرنا أمريكا نتشاينا أب كل عودة كنريو خلنا تشايناويان يحسويهم زلو أمريكا علينا لا قديماتنا لا أنت بلتنا بوغيرنا تعبيد سمعنا الليلو he's right تشاينا يحسوا سلازلو كشكعنا سلازلي ينبر عبتك أنا يوم زلو كابانا نيشتي من البعض حلفنا مالنا بنيشتي درجات رأينا حلفنا يوم زلنا أبزع درجاتات أركبهمنا أبزع درجات ما قديمهمنا اللي يزبلهم زلو and this is a very serious threat to you لذي أمريكا بتشاينا دسمع زلو قداي كمزي ترى نجر كي مثلكم أب تاريخنا يا أمريكا كمزي عينت مودا درتاقات ما يفلتني at least أبز حلفة 100 عامت لذي تي أمريكا توزدو زلا والسانتات نعداقا ربش وزلو ناي تاريف ديو ناي كالديو كل زقبرو وزلو نعو جيرون كمان تتعويتهم ليهم هتزا حزن بريزنت ناتهم دونالد تراميو sophisticated policy كهندس زخل sophisticated plan حزو مستيرو عكي بقصل زخل مراحل سلازي بلهم مس national security ناتو استزاربات على 10 دقيقة أب ميديا تزارب سبيو سلازي كم تسلزغونني تشايناويان advantages فترة لهم زلو تشاينا دما نتي بكوناتو راشا تشاينا صبو غيرهم يريولو يمزمزو ولو امو نسد ليت خبر خل نساتهم كنت هداليوم هلو يعني كله اب ذكر دعنا زلو امريكا زوسد تسغون تختوس تخليا ناي تشاينا بحرب نكرداكا خلالو كتصمم زغل حزب اللوم and I cannot emphasize this point نزا نطديا كند منتاي كسمر الله يخل كردانا خلالو اب كوينات يغونا وددر حيل سلازلكا قلطو سلازغون كاترا يكون كانتو تعوت ويون فتان سلازي كونكا حيات سلازي كونكا تسعر مالت هيكونن كوينات يكون وددر كل غزي فتنه على كار حيل لك ترى دي كونس ناي تصاوارنت عقمنات كخند منتايو ترجم لهم كند منتاي ولا ون كفيك كخلو كند منتاي تصميم كاخد كيتخل هاجرات كان بعلى اوروبا امريكا مصمام زبحال اب دي ان ناتهم يلن ناي مصمام تقولوا ناتهم زيرو يو هذا منقص نشتي بوليسي نتيز بن حجه خو زخل نحوارق تربح زخل بوليسي ندحر غيرو حزب انصارو خيدو اب كلت عمدي ولا ب4 عمد كاب سلطانو خم زغو حفيز غبرو سلازي زغبرو بوليسي حج وصيت كمصك خلالو دحر 10 عمد وصيت كمص علي زبال يلن فور اكزامبل تشاينا اكلتشن 17 بفلاي كاب اكلتشن اسرا جاك ما زبال تزعبي سيلبريتي ناتهم انتربرنور بيجست بيزنس مان تبعي شو مان كوين زنبره امريكاوين دما اوف تبلو زنبرو مغنياتو دبعال جاك ما تتقيمم نتناتهم زنا نتنا تشاينا منغستي الواخ غبرولو تي كالر ريفولوشن كغبرولي مدام نيرو تشاينا غنتو قدام سفلتو انا علي بابا يكون كومز عمسلو سي او تاتن كامباينتاتن هي كاب سبوت لايت تعالي لهم كامباينتات ناتكم سبرو دومينيز غبر كامن امريكا مايكروسوفت جوجل ويونغله منغس زقو عصر سوفت ويرات يكون غلا يمدلنا زلنا نحنا نسخاتكم نتزلكم صمغيو اب كالي انفست غبرو ابي اب تشيبس انفست غبرو ارتفيشال انتليجنس انفست غبرو اب روبوتكس انفست غبرو اب سبلاي تشين انفست غبرو سلازي اتي فلاش زلو بلعلو زلو قتلوا من تحت وردو انفست غبر لهم نتبركناتهم كم زوجق غيرهم
بحال عليبابا دما مرحنتنا منقسم سمعهم كابت كاميرات افيهم ابستفلالي سيكتورز انفستيجير لهم عليبابا زبالت ارتفيشال انتليجنس حيز متيلو ترديهم لهم እዚ ኸንታይ ዘርእየካ እቲ መንግስቲ ንግዚኡ ቃንዛ ክፃወር ከም ዝኽእል ንግዚኡ ክፅረፍ ክፃወሮ ከም ዝኽእል ንግዚኡ ሕማቕ ሚድያ ፐብሊሲቲ ክፅመም ከም ዝኽእል እንታይ ዳ ናይ ነዊሕ ስትራቴጂ ናቱ ስለዚ ኣብ 2020 ቻይና ወዲቓ ጠፊሃ እያ ብላብላ ኢሎም ቤላ ገይሮም ስቶክ ማርኬት ናይ ቻይና ክራሽ ገይሩ ብላብላ ተባሂሉ and guess what ኮቪድ መፅኡ ብኮቪድ ካ ሕማቕ ፖሊሲ ተኸቲሎም ዶ ኢሎም ዓብ ብዛዕቦም ተዛሪቦም መሰስ ኢሎም ብኤሌክትሪክ ካርስ ብአርቲፊሻል ኢንተሊጀንስ ሮቦቲክስ መራኽብ ገለመለ ድፈኖም ይልካዩ oh my god ኮይና so ሕጂ አሜሪካ ዓቕላ ስለ ፀበባ ናይ ዓቕሊ ስበት ስጉምቲ ኢና ንርዳልና ንቐጽ But back to the spicier topic of personal relationships. Some US agencies did have strict rules on such relationships, but not a blanket ban. A non-fraternization mandate, as it is euphemistically known, has been unheard of since the Cold War. The government has quietly issued what might be the most awkward HR memo in history. American government staff stationed in China, plus their families and any contractors with security clearances, are now strictly forbidden from engaging in any romantic or sexual shenanigans with Chinese citizens. Yes, all of them. And no, not even just coffee. According to reports, the rule was put ከምሪዮ ዘለና ስለዚ ናይ ቻይና ሲሪየስነስ ንኣሜሪካ ክንደምንታይ ናይ ቻይና ስግኣት ናይ ቻይና ውድድር ክንደምንታይ ንቻይና ኣፍሪሂዋ ከም ዘሎ ካብ ኩሉ ብኣፎም ዝብልዎ ዘሎ ዘይኮነ ካብቲ ተግባራቶም ክትርኢ ትኽእል ኢኻ እዚ ድማ ብኩሉ መንገዲ ክንሪኦ ኢና እዚ ሕጂ ናይ ንግዲ ወራር ድዩ ናይ ገለ ዝብልዎ ዘሎ let me show you one thing ንኣሜሪካ ውይ ዘብሎም ዘሎ ናይ ቻይና ፍቕሪ ፅልኦም ወይ ገለ ከይመስለኩም እዚኣ እስከ ስምዕዋ እንታይ ኢልዎ ኣሎ ነዛ መኪና እንታይ ትገብር ፍሉይ ኢልዎሲ كيزا وركايا دايركشن تغير الومي كم زكاب حتى زي ما عبل الكتمة مزيخة نبحر معبول الكتمة مساتها كلنا جرز بلاكا لك كوميدي سمع زلو زخا حاجة كابتم حتى ما أمريكاني لايك اكشلي ابز بوتها زغلنا زي ما خاينيز جازن يوتيوب مالت جلس على يوتيوب كو سناتيم كعري قالوا not everyone يوتيوب زي ما نسيزن ابنت لايف شو يزقبر هيز مالتي مليونير ستراي دي كونت تزلوم عقمنا يكتبات زجرمي بزحات من نسيات كمان ትምህርቲ ገዲፎም ናብ ዩቲዩብን ገለን ከም ዞሩ ዝገብርዎም ዘሎ ነዚኦም ዝመስሉ መንእሰያት እዮም ብዘይከውን ማለት ናይ ሸው ፐርሰን እዩ ናይ ብሓቂ ኢንተርቴይነር እዩ ግን ኣይንፋኽ ሲምፕሊ ከምዚ ስለ ዝገበርካ ድማ ህይወት ኩላ ቢትካ ንዓይ ዘገረመትኒ ዘገበራ እዚኣ ተመኪና ትስዕስዕ ኣለና በለ እንዲ ዝገብር ኣነ ዘገረመትኒ ኣብዚ ሓንቲ ረዩ ናይዚኣ መኪና ዘይኮነስ ለጊም ሰከንድ ኣብዚኣ ከይድ እዩ ነዚኣ ካልእ መኪና ከርእይዎ እዮም ነዚኣ መኪና ረዩ እጂ እንታይ ክገብሮ እዩ Keep your friends close and your enemies closer. You may have heard the saying before, but you know who's actually practicing it right now. Donald Trump. The US recently sold F-16 jets to Taiwan and the Philippines. It also announced a new war command in Japan. And now American generals have met their counterparts in China. This meeting was held in Shanghai, the first of its kind since Trump's return. America dema akandi na technology tawadadira technology na ta nqdmit tamtsእ بخال نقدنا تانغميت تمت دايرا نتشاينا كما يجرك حنكويلكا تودقوم كما يجرك ندحريت تملصوم this is the only thing they can do the only thing ناتهم وش دلو by the way نبزي أرسخيات خلوه كلا ليكم من اللايك كاسم بوصل زغني زي عبزي زلا مكينات رواز لهم أبي إرترا مسكد نادحر خندي عمت ناتي مكينة ساخد كونسل زغنت I want to just introduce this car to you guys أبي لا بتاتنسافف سنة زياب زلا مالتيو زياد نانساففت زجبرا مكينة زيا أنا يرترام سوي تقولني. And what was in the agenda? Unsafe and unprofessional actions by the Chinese military. ስለዚ ኣሜሪካ ነተን ጎረባብቲ ቻይና ዘለዎ ሃገራት ነፈርቲ ምሻጥ ሚሳይላት ምሻጥ ኣፅዋር መሃብ እንታይስ ኩሉ ተዕላማኸ ከመይ ጌርካ ንቻይና ኮንቴይን ትገብራ ከመይ ጌርካ ትቕርቅራ ከመይ ጌርካ ናይ ካብዚ ናይ ቴክኖሎጂ ካውዝላናቶም ኣውፂኻ ኣብ ናይ ኩናትን ወረ ኩናትን ሓሸውየ ትሸሞም because ሰብ ዘለዎ እዚ በኣሜሪካ ድማ ሙሉእ ክእለታ ኣብ ኩናትን ወረ ኩናትን ዝተኮረ ስለ ዝኾነ ኣነ ይኮንኩን ከም ዝብል ዘለኹ ኣብዚ ሓንቲ ቪድዮ ክበኩም እየ ታሪክ ብግቡእ መንገዲ እንተተረዲኻዮ ንሓዋሩ እቲ ዝበለፀ ኮይኑ ስለ ዝስምዓኒ
ዝምብዕ ታሪክ ከይንምሃር ካብቶም ነቲ ታሪክ ጽቡቅ ገይሮም ዝፈልጥዎን ጽቡቅ ገይሮም ክምህርዎ ዝደልዩ ሰባትን ክንምሃሮ ተኽኢልና ድማ እቲ ዝበለጸ ኮይኑ ይስምዓና እዩ listen now to Do you think that some level of confidence or cockiness is necessary for China now? I mean, I don't know. I mean, I hear things left, right, and center that I get confused as well. Is the Chinese economy still strong, going strong, or is the Chinese economy hitting some sort of going off some sort of a peak with the real estate market is down, the stock market is down, the consumer confidence is down? I mean, which way is it? I don't know. Like. እንታይ ኢላ ተሓቶም ኣላ መሲልኩም እዚ ናይ ቻይና በሚድያ ክንርኢ ከለና ቻይና ሕማቕ ኣላ ትወድቕ ኣላ ከም ዝተኾነ ኣላ ንሰምዕ ኣለና ብትክክል ኮሜዲ ኣይኮነን ማለት እቲ ሪል ስቴት ፀገም ኣሎ ናይ ስቶክ ማርኬት ከም ዘሎ ድብልዎ እንታይ ይመስለካ ንስኹም ትፈልጥዎ ኢላ ነዞም ሰለስተ ምሁራት ተሓቶም ኣላ ትመልሲ ስምዕዎ China has a very strong economy and it's going to continue to be even stronger in the future, and the basic reason is that China is technologically dynamic and it is already at the forefront of a large number of technologies that are the key technologies for the next 30 years. Electric vehicles, zero carbon energy systems, fourth generation nuclear, to be... China ትወድቕ የላን ጽሩይ ዝኾነ መሰረት ዘለዋ ሃገር እያ ንዝመጽእ 30 ዓመት ዘድሊ ቴክኖሎጂ ንብሎ ዘለና ብምሉእ ድማ ቻይና እያ ማስተር ጌራቶ ዘላ ስለዚ ናይ ምዕራባዊ ዓለም ፕሮፓጋንዳ ሸለል በልዮ ቻይና ኣብ ጽቡቕ መሰረት ዝተሃነፀ ገዛ እዩ ልዕሊ ኩሉ ድልዱል መሰረት ዘለዎ ስለ ዝኾነ ሕጂ ጥራይ ዘይኮነ ንዝመጽእ ዘሎ ዓመታት ኣገዳሲ ክንብሎ ንኽእል ቴክኖሎጂ ማስተር ጌራቶ ዘላ ሃገር ተላ ቻይና እያ ስለዚ ናይ ምዕራባዊ ኣካይዳ ዝጥቀመሉ ዘሎ ዘረባ ብዛዕባ ቻይና ክትንቀቑሉ ክትክእሉ ኣለኩም እዩ ዝብል ዘሎ ፕሮፌሰር ጀፍሪ ሳክስ ሓደ ካብቶም ኣዝየ ዘድንቖም ፕሮፌሰራት እዩ ናይ ኣሜሪካ ገለ ካብቶም ዓበይቲ ስኮላርስ እዩ ስለዚ ቻይና ኣመና እናማዕበለ ዝኸይድ ዘሎ ኣገዳሲ ንቁጠባ ማሕበር ቁጠባናት ናይ ቻይና ጥራይ ዘይኮነስ ዓለምና እውን ኣገዳሲ ዝኾነ ተራ ዘለዎ ሃገር ኢና ንርኢ ዘለና ልዕሊ ኩሉ ናይ ቻይና ሓንቲ ነገር ዝዛረባላ ኣብዚያ ክንሰምዓ strong and very dynamic also in those technologies, and the manufacturing ecosystems, especially where we are in the Greater Bay Area, is absolutely extraordinary. I would say unique in the world. So, what's said in the media day to day, well, that's day to day news, but China, like any large economy, has ups and downs and quarters that are bad or quarters that are good. And the COVID was a disruption and so forth. But you have to look at the fundamentals, and the fundamentals are very, very strong. And that's very good, because not only is it good for China, it's good for the world. I do want to come back to this question about China's statecraft. And just to say, of course, we can theorize, but I would point to two historical facts that I think are positive and important. ቅድሚ ዳብዚያነት በዚያ ምስጋሩ ነዚያ ክነግረኩም እየ ቻይና ምዕራባዊ ሚድያ ዝብሎ ዘሎ ሃጠው ቀጠው ግደፎ የስ ካብ ግዜ ናብ ግዜ ሕማቅ ኮርተር ሕማቅ ሴክተር ወይ ገለመለ የለን ማለት ኣይኮነን ግን ፋንዳሜንታልስ መሰረት ናይቲ ቁጠባ ድልዱል እዩ ማኒፋክቸሪንግ ናታ ሓያል ዝኾነ ናይ ፋብሪካታት ሃኒፃ ኩሉ ዘድልያ ንዓለም ጥራይ ዘይኮነስ ንዓለም ዘድሊ ንብረት ብብቅዓት መወዳድርቲ ብዘይብሉ መንገዲ ክሰርሕዎ ዝኽእሉ እዮም ስለዚ ቻይና ተደላይት ሃገር እያ ኣሜሪካ ክትገድፈካ ትኽእል እያ ካብ ኣሜሪካ ትኸስሮ ውሑድ ነገር እዩ ካብ ቻይና ተፈንቲቱ ክነብር ዝኽእል ሃገር የለን ባይ ዘ ወይ ኣይትገብሮ እንትኸውን እምበር ቻይና እገዳ ተጀሚራ እቲ ዝኸበደ ገዳ ክኸውን ዝኽእል ናይ ቻይና እዩ ምክንያቱ ቁጠባናትካ ኢሚድየትሊ ክስማዕ ዝኽእል እዩ ኩሉ ዘድልየካ ሃገራት ኣፍሪካ ይኹን ሃገራት ዓረብ ዘን ብፍላይ ዝምዕብላ ዘለዋ ቁጠባ ናይ ቻይና እንድሕር ኣጊድካ ኣኺልካ ማለት እዩ which is good ጉድ ክብለኩም ከለኹ ቻይና ክትገብሮ ስለ ዘይትኽእል እቲ ቀንዲ ኣገዳሲ ናይ ቻይና እዩ ኣሜሪካ ትእግደን ዘለዋ ሃገራት ቁፅሪ የብለንን ራሽያ ኣሜሪካን ኤሮፓን ብምሉኦም ኣጊዶማ ከለዉ ቁጠባናታ ክወድቕ ኣይከኣለን ዋይ ቻይና ዝበሃል ሃገር ስለ ዘሎ ንብምሉእ ናይ ኤሮፓን ኣሜሪካን ዝገበርዎ ፅልዋ ቻይና በይና ብሓደ ወገን ሚዛን ኤሮፓ ብምሉአን ሃገራት ኣሜሪካ ብምሉአን ጌርካ ነቲ ቁጠባ ንሳተን ከበርክቶ ዝኽእላ ቻይና በይና በቲ ሓደ ወገን ጌራ ወላቕ ዘላ ቀቢላ ንቁጠባ ናይ ራሽያ ምስ ክወድቕ ንላዕሊ ከም ዝኸይድ ጌራቶ ሓደ ራሽያ ንብምሉአን ኤሮፓን ኣሜሪካን ተኣኪበን ወታደራዊ ዓቕምናተን ሒዘን ምስ ከዳ በይነ ራሽያ ድማ ወታደራዊ ፍሽለት ስለዚ ብቁጠባን بوتادرام بخلتيو كفاشلا سلازغالا عقل صبات يزغبرو زلو ازيا زربا زيا طراي سمعوا شو كسغري First, China hasn't been in any war for more than 40 years. This is extraordinary. The US has been at war basically every day for the last 40 years, and usually in a number of places. China had a 1-month war with Vietnam in 1979 and since then. And that kind of long peace is, I think, the best evidence we have about China's statecraft right now. There's another historical piece of it. هذا
ቻይና ዝበሃል ካብ 1979 ሓንቲ ግዜ ምስ ጎረቤታ ቪየትናም ሓደ ወርሒ ተዋጊኣ ሓደ ወርሒ ብኻልእ ኣዘራርባ ልዕሊ 40 ዓመት ዝኾነ ይኹን ምስ ጎረቤታ ይኹን ምስ ገለ ኩናት ከይገበረት ፀነት ሃገር እያ ስለዚ ቻይና ሜንታሊቲ ናቶም እንታይ ናይ ሰላም ሜንታሊቲ ምዃኑ በዚ ኢኻ ትፈልጥ ሕጂ እውን ኣሜሪካ ኩናት ትደሊ ዘላ ኣብ ዙርዮም ትዝንቢ ዘላ ነዘን ዝሓለፈ 40 ዓመት ከንታይ ኢሉ ኣሜሪካ ነዘን ዝሓለፈ 40 ዓመት every day ነፍስ ወከፍ መዓልቲ ኣብ ሓደ ዓዲ ደይኮነ ኣብ 234 ቦታታት ኩናት ናገበረት ይሓሊፋት ኢሉ ነዘን ዝሓለፈ 40 ዓመት ማለት እዩ ሓደ ካልኣይ ድማ ረዩ ታሪክ እዩ ታሪክ ተፈሊጥካ ድማ ይፅቡቅ evidence that I personally believe, even though it's argued and debated among historians and scholars, and that is there was a long period of several hundred years, basically 500 years, of what has been called the Confucian Peace in the region of China, Korea, Japan, and Vietnam, lasting really from the beginning of the Ming Dynasty until the British invasion of China in 1839 in the First Opium War. And so this long period almost had no war at all. كم تريود لهم حادتي نحن حجار بعمت هاي كونت رايز الرئيلو قدمي أوروباويان أب تشاينا متيوم نزي تشاينا زبال نزي إسيا زبال مزراقهم ناي تشاينا كينغدم نحمشت 100 عمت زخون أبت كبابيو كوينات ورا كويناتن كيراي حمشت 100 عمت كم زقبره ስለዚህ ቻይና ናይ ሰላም ብሰላም መንባርን ነፍስኻ ኺልካ ንኻልእ ከይረበሽካ ጉዳይካ ሒዝካ መንባር ሊቃውንቲ ናትዮም ኩናት ናቶም ኣይኮነን ንሳቶም ናይ ሰላም ሓይል እዮም ኢሉ ነቲ ታሪክ ናቶም ይድፍትሸልና ዘሎ ስለዚ ምስ ቻይና ዝምድና ምግባር ማለት ሓደ ሰብ ኩሉ ግዜ ብታሪኹ ይዝቕየር ከም ታሪኹ ድማ ዝነብር ታሪክ ዝደጋገም ዝብሉ እንታይ ናይ ሰላም ታሪክ ዘሎ ንሱ ዝድገም ናይ ኩናት ታሪክ ዘሎ ንዑ ይዝደግም ኤውሮጳ ኩሉ ታሪኾም ኩናት እዩ ስለዚ ካብ ኩናት ክዕርፉ ይኩልኒ ኣሜሪካ ብኩናት ይመፅዩ ኩናት ድማ every day ኣብ 250 ዝኾነ ዓመታ ብጀካ 16 ዓመት ኩለን ኣብ ኩናት እዮም ሕሊፎም ስለዚ ናይ ኩናት ባህሊ ዘለዎም ሃገራት ካብ ኩናት ክዕርፉ ይኩልን እዮም ናይ ሰላም ባህሊ ዘለዎም ድማ ሰላም ይስርሖም ነዚያ ጥራይ ዘክሩለይ ድሕሪ ሕጂ ብዛዕባ ቻይና ክዛረበኩም ከለኹ ሕጂ ናብቲ ናይ ቁጠባ ክንሰግር ኢና ለንቀነ ዶናልድ ትራምፕ ነዛ ዓለም እንታይ ገይርዋ ንረአዩ ብዚ It's wrong, and the market is almost open. Yeah, it's open. Away we go. Right from the top, we've got the initial read. The Dow is down 950 points. That is 2.3%. That's in the first few seconds of business. At the Dow 30, I see two winners, one unchanged, although maybe it's not open yet. The rest are down. They're losers. The S&P 500 down 2.4%, a similar loss to the Dow. And the Nasdaq, though, again, a bigger loss. دونالد ترامب بتعريف غيرو نخلو كتاباني عالم كم بركخ زدليو زركب كوينو فكير زمتايو فوكس نيوز حدا كابتنة دونالد ترامب زجنجنيوم انتاي قنا قاتي ما مالو كلها تعداقا قيح نقيح غيرو الدمام سيلوهالو بزمان قد نزي كقتل يكلني كبلو جميرو مالو ولا توم دقفتناتو الزمان قد نزي نقزيو كتصعوري خيل خون عبلونج ترمقن نتو كتاباني تهاجر it's too risky كبلو جميرو مالو ቻይና ድማ 34% ታሪፍ ጽፊዖም ኣለው ኤውሮፓ ሕብረት ክጽፍዐ ይሓስብ ኣሎ ካልእ እውን ክጽፍዐ ይጅምር ኣሎ ስለዚ ዶናልድ ትራምፕ አንስቶፐብል ኩሉ ነገር ክገብር ዝኽእል ቡሊ ኮይኑ ኣክት ዝገብር ዝነበረ ኣብ ሪያሊቲ ከም ትሶም ዝሓስብዎ ከም ዘይኮነ from tariffs. They are. So that's why you had a lot of people yesterday saying this is great. I can buy Nvidia and TSMC. I think the problem or some of the worries this morning was the retaliation from China with a 34% tariff. How much companies like Micron, Qualcomm, Broadcom, even SMCI have exposure to revenue from China? How does that start to impact their business? That's, I think, where some of this uncertainty comes in. We were talking with Mark Mahaney a moment ago about the $1 trillion that the Max 7 stocks lost just yesterday alone. በቃ عقلهم صيبوهم كل الماركت ቀይሕ ተغيሩ ننوح معلتات دماي كم خيني زلو من البات ناي مجمريا رياكشن يكم زغبرو زلو قال خبلو جميرو نيرم no the market is messed up دونالد ترامب من قد تغيير كقداد مخان بزينا نرزالنا تمام ستوك ماركت زلو ما يترعادو this is a historical event كم زد ما يقاتمي by planning امريكا تقانزان امريكا زق ان زحمم سلازي دونالد ترامب دما كم تفلت وبرقرق قبل انت دي سرهلو نغرات تغيير كم زغليو امريكا زلو هم كن يسمعوها dollars, $2.5 trillion. It was just another Thursday until it wasn't. The markets opened, they bled, and by the closing bell, the top 500 companies lost around $2.5 trillion. $2.5 trillion. It's not because of a military conflict. It's not because of oil or even Silicon Valley drama. S&P 500 زبهال أبتا حنت معالتي دحرت تعريف تماركت مستغفته $3.4 تريليون كابتي فاليو نايتن كامباينتات خفيف خمس خده
ስለዚህ the US economy the market capitalization in America 2.4 ትሪልዮን ክሳራ ኣብ ሓደ መዓልቲ ከም ዘጋጠመ ኢና ንርኢ ዘለና for how long ንመጀመርያ ካይኮነ እዚ ቅድሚው ክንደይ መዓልታት ናይዚ ታሪፍ ክመጽእ ከሎ ከጉድሎ ጸኒሑ ስለዚ ዶናልድ ትራምፕ ንኣሜሪካ ጎልደን ይርስ ከም ጻለየ ኢሉ በረድ ዝኾነ ዘበን ኣምጺላ ኣብዚ ክበኺዩ ከለዉ ስምዕዎም ከድምጸልኩም እዚያ ስምዕዋ Talking about egg prices, why are you bringing up egg? You were the one who said egg prices! It was you! You said it! Now everything's more expensive! Oh, I can't afford groceries! You could afford groceries! You couldn't afford rent! Your landlord raised your rent, so you elected a fucking landlord to be president who has dementia! Who's... ህዝቢ ኣሜሪካ ኣክስል በጣም ጀቢሩሎ በዓልኩም ሓደ ገበል ዝኾነ መሪፅኩም እጂ መናብረ ከቢርና ገዛ ኽራይና ከቢርና ኢልኩም ኣይተማርሩ ዝብል እቲ ኣብ ውሽጢ ኣሜሪካውያን ዘሎ ኣብ ንሓትሕትካ ዘሎ ጽልእን ቅርሕንትን ካልእ ኣርእስቲ እዩ ምክንያቱ እቲ መናብሮ መመሊሱ እናገደደ ክኸይድ ከም ዝኽእል ብኩሉ ካልኩሌሽንስ ኩሉ ኪላ ናይ ቁጠባ ዶናልድ ትራምፕ መሪፅዎ ዘሎ ኣብ ነዊሕ ግዜ ድሕሪ 5 ዓመት ድሕሪ 10 ዓመት ምናልባት ነገራት ክቀያየር ይኽእል ኸውን እዩ ኣብዚ ሕጂ ግን ታሪፍ ስለ ዝገበሮ ኣብ ውሽጢ ሓንቲ ለይቲ ፋብሪካታት ክስራሕ ኣይክእልኒ ካምፓኒታት እውን ክሰርሑ ይኮኑን ምክንያቱ ዶናልድ ትራምፕ ንክንደይ ክቕፅል ይኽእል ክርዮ ናይ ክንኣብነት ንብረቱ ዓፅዩ ክመፅእ ኣይክእልኒ ኣብ ሓደ ለይቲ ፋብሪካታት ኣብ ሃኒፁ ከዋፅኦ ይኽእል ዲኻ ኣይክእልን ስለዚ እቲ ናይ ኣሜሪካ ሽግር ክቕፅል ኣብዚያ ስምዕዋ እቶም ኣሜሪካ ዘለኹም ወላ ንኻልኦት እውን Trump's tariff announcement. That is what tanked the stocks. It was a seismic sell-off. For the Magnificent Seven, the tremors ran deep. I'm talking about America's tech giants, Alphabet, Amazon, Apple, Meta, Microsoft, Nvidia, and Tesla. እቶም ማግኒፊሰንት ሸውዓተ ዝበሃላ ካምፓኒታት ረይወን እዚአን እተን ናይ ቴክኖሎጂ ናይ ቴክ ሴክተር ቁፅሪ ሓደ ዝበሃላ እየን ከክንደይ ኣማዞን ብላዕሊ ኣልፋቤት ጀምሮ ጉግል ማለት እዩ 76 ቢልዮን ክሳራ እዚ ኣማዞን 186 ቢልዮን ኣፕል ማለት ናይ ኣይፎን እዩ 310 ቢልዮን Meta, Facebook ማለት 132 ቢልዮን ማይክሮሶፍት 67 Nvidia 310 ቴስላ 49 ቴስላ ውሑድ ከይመስለኩም ኣመና መሬት ወዲቁ ስለ ዘሎ እዩ ካብ ላዕሊ ኣመና ወዲቁ ስለ ዘሎ ተወሳኺ 49 ቢልዮን ከሲሩ ዘሎ ዝብሉና ዘሎ ስለዚ እቲ ዕዳጋ ነቶም ዶናልድ ትራምፕ ኣብ ጎኑ ዝነበሩ ቴክ ቢልዮነርስ እንደገለ ከም ሕሱም ይዝልጥጦም ዘሎ ከም ሕሱም ይስሕንዋ ኣለዉ ኣብ ልዕሊኡ ድማ ግብረ መልሲ ናይ ቻይና ግብረ መልሲ ናይ ኤሮጳ ኣብዘን ቴክ ሴክተርስ ኣተኪሮም ግብረ መልሲ ክብኦም ዝኾኑ ኤሮጳ ይንገር ኣሎ ስለዚ ኣብ መወዳእታ ዶናልድ ትራምፕ ኣበጊስዎ ዘሎ ስጉምቲ ንኣሜሪካ ወላ ሓንቲ ፀገም ዘየምፅኣላ ኮይኑ ትዕቢት ዝስምዖ ነይሩ እቲ ሪያሊቲ ግን things are going to change ምናልባት ኣብ ሎንግ ተርም ካልእ ራእይ ክህልዎ ይኽእል እሱ ኣብ ሾርት ተርም ግን ነቲ ህዝቢ ኣሜሪካ ኣብ ሰንከፍ ዘሎ ህዝቢ ናበይ ከብፅሖ ምዃኑ ንኣብነት ኣፕል ተን ቴሌፎናት ከባቢ 80% ናይ ቴሌፎን ኣብ ቻይና እዩ ዝስራሕ ስለዚ ኣይፎን ትገዝእ ዝነበርካ እቲ ዝለእቲ ሓደ ኣይፎን ክንደይ ክኸውን ይኽእል ዋግኡ ይብል ኣለዉ $2,300 ከፊሉ ሰብ ኣይፎን ክገዝእ ማለት እዩ ማለት እቲ ታሪፍ መፅዎም ዘሎ ናበዮም ክገብሮ ንቻይና 56% ታሪፍ ገይሩ እንተሎ ኮይኑ ዶናልድ ትራምፕ ካብ ቻይና ዝመፅእ ንብረት ኣይፎን ንኣብነት ክሳብ 2300 ዋጋ ክበፅሕ ከም ዝኽእል ስለዚ 2300 ሰብ ከፊሉ ክገዝእ ይኽእል ዶ ኣፍኮርስ ናት ገሊኡ ክኽእል እዩ ገሊኡ ግን ኣይክኽእልኒ ብካልእ ዘራርባ እቲ ካምፓኒ መመሊሱ ከምቆልቁል እዩ ናይ ኣሜሪካ ቁጠባዊ ጭዋዳ ድማ ንታሕቲ ገፁ ከምቆልቁል ክጅምር እዩ ስለዚ እቲ ፀቕጢ ዘጋጥም ዘሎ ረይዎ እዝን ወድዝን ስለ ዘሎ እቲ ናይ ዶናልድ ትራምፕ ፈኸራ ኣብ መወዳእታ ከምቲ ንሱ ዝደልዮ ዘይኮነ እቲ ኩነታት ናብ ካልእ ዝገደደ ክኸይድ ከም ዝኽእል ዝንገር ዘሎ The tariffs leave Apple with a difficult choice. Option 1, pass on the higher costs and hope that the consumers will not mind. Option 2, swallow the tariffs and see the profit slump. Chances are they will choose option 1 and pass on the cost to the consumer, which means iPhones will get even more expensive. Right now, the iPhone 16 sells in the US for $799. It could go up to $1,142. The iPhone 16 Pro Max currently sells for up to $1,599. ቶም ናይ ኣይፎን ትፈዘ ዝኾንኩም ካብ ጉድ ረኺብኩም ኣብ ኣሜሪካ ዘለኹም እቲ ኣይፎን 16 ዝበሃል $800 ከባቢ ዝሽየጥ ዝነበረ ምስ ሓድሽ ታሪፍ ክንደይ ክኸውን እዩ 142 እቲ 1600 ዋግኡ ዝነበረ ኣይፎን 16 ጥራይ ዲኹም ዘለኹም ኣይፎን ኣነስ ጌርኩም ገለ 26 ዝበፅሓኩም ይመስል ነይሩ ግን ስለዚ ካብ 600 ናብ 2300 ከባቢ ብ $600 ወይ እውን ያ ብ $600 ይወስኻለት ዋጋ ናይቲ ኣይፎን 16 ፕሮ ማክስ ዝብል ዘሎ ማለት እዩ
إذا بسنك دونالد ترامب فترة زلوا نا آيفون أديكشن زلوا وسب كجزيو أنت ده اللي دماغ كجزاء يكون أنت ده جزيو دماغ تا كامباني سيلس ناتا مريت كم كل بركناتا دماغ مليس كم كل and this is the result of all ناي miscalculated and misguided plan ناي دونالد ترامب إيروباس كنسجر. Well, moving on now, France says that a response from the EU to Donald Trump's new tariffs will probably come at the end of the month. A government spokesperson telling French media that services will be targeted, not just goods. This includes digital products from big tech companies like Apple and Meta. For more on this, we're going to bring in technology editor Peter O'Brien. So, Peter, with tech stocks plummeting, I imagine this means more bad news for the sector. Sometimes Europa dma hade Europa anta aynat gabra maskubu mukhanom ab discussion yom zallo of course Europa qaltif kam musan aqmas lazelle kalay gin wala qabt products kam tizdilan today gabra ab service sector ab zan tech companies terril sugum tkosit kam zgal Europa izn garzello mkhniyatu zkhona tech zbahal slazay billu ma at leverage allo ab اليوم زيد يجبركم يلو مع جبر ملسكب كم زغل زيد ما إيروبا أبز قد دايز جبر ملسكب تجميرو دما أمانغو إيروبا أمريكان زلو زمدنا بوغير كبتخ كم زغل إذن جارزلو. We are watching this very carefully. أمنا قد داسنت بكون زغل. Apple down 9%, Meta down 9%, Amazon down around 9%, and the EU now looks like it's poised to twist the knife. It actually runs a deficit on US services as opposed to the surplus that it runs on US goods. So it does have room for maneuver here, and we could see a number of things. We could see a kind of tax on data flows, we could see restrictions on intellectual property for these tech companies, or maybe restrictions on investing in the EU. We'll have to see. Obviously, all of these could بعفشان تايزبل زلهم بزح مرات تاتالهم أوروبا درو معك كسارة قاتيمون زلوا كامبانيتاتنا أمريكا كاب تشاينا قاتيمون زلوا بز تعرف زي أوروبا دما بيلا جيروم نتي تقعدي زل إيدهم صبوا جير كتوية عقمل لو مغنياتو بزحنا بتاتكل على خليو مغنياتو تقل لا سيرفيس سيكتور سلزي بلو حدا داتا سنتر أبز جبرو أبز إنفست جبرو بروفيت ناتكم كنا متى توزلهم بزح ديسكاشن اسكال الكم زغلن مليسو نتزلوا شجرنا أمريكا دما كبؤسا كم زغل أوروبا وني زنقر زلوا نبعلون شجر قتيمو خمزلوا يزنقر لذي أمريكا بقول ما قدي بده يقط ماله نفتك هالما جنبارك نسجر. Story tonight on Gravitas. It's about the escalating US-Iran relations a day after US President Donald Trump issued an ultimatum to Iran to agree on the nuclear deal or, in Trump's words, be bombed. The United States would restrict Iran's military and nuclear facilities. Iran would respond, but it faces a battlefield of asymmetry, where it must compensate for its small conventional naval forces compared to the U.S. Navy, which boasts massive 11 aircraft carriers capable of projecting power across the globe. Iran will counter American carrier strike groups. انتهينا نسمع زلنا مجمريا أمريكا قبل الحوثي دونالد ترامب على بوستس قبره حماق متكعتي أبي يمن يكايد كم زلون سبت أكيبام زلو وتهدرات يميلو كم زحرموا من تراز زيقاتات كم زنبوري قلت زالو قبل الإيران زقبر زلو كوينات دما زي تعرف كم مخانو تباهيلوس بزح سيناريوهات قبل اليو تقبر جمير خم زلون اتكوينات كسع كندي حدا جنياك خون كم زخلي زنقر زلو أزدما ولاك أمريكا وتهدرات وادانا تججف تمثله إيران جن استفل عليه تاكتيكس كلوا كم زغلن بزحات كم درون كسر حز خلا جلاب بمتك عملتي حيال ججف زمثل حيل بحرنا أمريكا ببزح من جدي بالدهوتات كفترة له كم زغلي زنقر زلو قنو تشاينا ولا ندادنا إيران نخيشيات أمريكا قرات قبرت لا ريكورد ليفل ندادت جزء كم زلا سلازم أمريكا تقدو تشاينا كتقبلوا ويون نخطة تكبر دليت كم زي بلانا نرجالنا أمريكا دما ججف وتهدراوي من قصاص ناب إيران قصات تقبر كم زلا مسنا راشا زولو قلم على بترخيبو ني إيران كهارمو زتوسنا نجار كم زي مسل زولينا نرجالنا دونالد ترامب دما كم نفلت بوليس لزخونه كم تابل اليمن قبل الحوثي زقبر زولو متكعتي ني إيران ونكم جيرو كهرم أتليس بزوء وات كورد كم زغل ويون كم وخ قبر كفتن كم زغل زتراتر نجار يبلون سلازي نريو زلنا كونتات أبزو بانا فلاي إيران أبكبابينا يكونت زلا جن أكبابينا خويني متكعت خجبر زلو أمريكا مالتيو سلازي نتزوبانا أبتسلوا كل ويو تنايحوتي تدمرنا إيران وسيقة دروت أغتغيرو للوندين تكبابي توسخ زنت توسخ ودما تكونتات كبيديو باي ذا واي ولا انا مغعازيا مراخد ميسايلات اب كونتينرات ايتيا كمغعازيا تمثيلا دغعازا تتقملن كم زلوا ايراني زنغر زلو سلازي تكوينات حدغኛ كون كم زغلن بزح انوات كفتر زغل كوينات كون كم زغلي زنغر زلو وي ويل سي بس دما كنمنتاي بداهي مدرخ كغاطم كم زغل إنا نرزلنا اي هوب اي غبرون خاونغن احنا كل تزدلي حبريتا كنب فتنينا እጅና ብትናይ ዞባና ክንሰግር ኦኬ ናቦን ዲፕሎማሲያችን መሰረት የሚያርግባቸው አንከር ፖይንት እነዚህ ናቸው
ከዜጎቻችን ጥቅም ከሀገራዊ ደህንነታችን ከቀጠናዊ ፍላጎቶቻችን አንፃር ነው የውጭ ፖሊሲያችንን ማየት ያለብን። ኢትዮጵያ በቀጠናው ጋር ካላት ግንኙነት አንድ በተወሰነ የአቋም መንግስት የአቋም ለውጥ ማድረጉ የፈጠረው መንገራገጭ አለ። ያ መንገራገጭ ደግሞ ከጊዜ በኋላ ሴትል አለ። ሁሉ ጊዜ ዲፕሎማሲ የሚሰራው ባይ ቴስቲንግ ዘ ዋተር አይነት መንገድ ነው። ከአንድም በአገር ውስጥ በአገር ውጭ ምንም አይነት ጦርነት ውስጥ ባልገባለ ሕጂ እንታዮም ክብሉ ጀሚሮም ዘለው እቲ ናይ ሕቶና ኣፍደገ ባሕሪ ኢልና ደበገስናዮ ኒ ብዲፕሎማሲ ኣብ ጽቡቕ ደረጃ ይኸይድ ከም ዘሎ እንታይ ንኽበሃል እዩ ዝበሃል ዘሎ ልኡላውነት ናይ ካልኦት ሃገር ንምጥሓሲ ዲፕሎማሲ ዝበሃል ወይ እውን ሓደ ነገር ኩሉ ግዜ ቴስቲንግ ደ ዋተር ወይ ከዓ ነቲ ማይ እና ፈተና ምስከድና ክፍጠር ብዝኽእል መንገዲ እዩ ኣብዚ ካ ቀጻሊ ንሪኦ ኣለና ኢትዮጵያ ምስ ራሽያ ዘለዋ ርክብ ኢትዮጵያ ምስ ቻይና ዘለዋ ርክብ ምስ ኣሜሪካ ዘለዋ ምስ ቱርክ ዘለዋ ርክብ እናተባህለ ይዝረብ ዘሎ but there is one thing ኩለንተን ሃገራት ዝብልዋ ዘለው እቲ ዲፕሎማሲ ወይ እውን ንሳቶም ኣብቲ ገባሕሪ ኢሎም ካብ ዝጅምሩ ኣብዚ ነዚ ቪድዮታት ቆራሪፆም ብዙሕ ግዜ ሼር ገብሮቶም ፕሮፓጋንዲስትስ ናቱ እቲ ዕላማ ድማ እንታይ እዩ እዝፍ ገለ ነገር ውፅኢት የምፁ ከም ዘለዉ ንምግባር ዳርጋ ኣነ ኣብ ሶሻል ሚድያ ንነዊሕ ኣክቲቭ ስለ ዝኾንኩ ብፍላይ ኣብ ኤክስ እቲ ዝፃወትዎ ገይም ናይ ኣቢ ካድረታት ተረዲእኒ ኣሎ ብድሕሪ መጋረጃ ዝተፃሓፈ ፅሑፍ ይድውሃቦም ተረዲኹም ኣለኹም ገሊኦም ንዓቁር ቢቕይርዋ ተደየለ ተመሳሳሊ ሓበሬታ ቀፃሊ ዓሰብ መዓልታዊ ብዛዕባ ዓሰብ ፖስት ክገብሩ ክኽእልሎም እዚ ከዓ እንታይ እዩ ነቲ ናራቲቭ ሽፍት ንምግባር ነቲ ህዝቢ ናቱ ብዛዕባ ዓሰብ ጥራይ ንኽዝምር ንዓሰብ ጥራይ ከተኩር ናብኡ ጥራይ ንኽደፍእ ስለምንታይ ውሽጣዊ ቃንዛ ናቱ ኣብ ውሽጡ ዘሎ ፀገማት ሸለል ንኽብሎ ኣብ ውሽጦም ዘሎ ፀገም ሕጂ ኣብይ ኣሕመድ ሓደ ፀገም ክዛረብ ከሎ ስምዑ 3-4 ፀገማት ከስማዓኩም እየ እዛ ሃገር እዚኣ ኣብ ናይ ቬትሮ ገዛ ዘላ ሃገር እያ ኣብ ናይ ቬትሮ ሃገር ዘላ ናይ ካልእ ወደብ እያ ትጥምት ዘላ ካልእ ዘረርባ ዓለም ደገፍ ተሂብና ኣብ ደገ ባሕሪ ናይ ኤርትራ ክንወስድ ኢና እዮም ዝብሉ ዘለው ኦኬ ድሓን ኣብዚ ስምዕዎ እንታይ ይብላ ኣሎ ያይ ለባም ኣቢ ለባም ኮይኑ ኣክት ዝገብረሎም ዘሎ ኣብዚ እስከስምዑ አፋር ፕሬዝዳንት ክቡራቱ አወል አንድ የሚገርም ሀሳብ አነሱ። አፋርና ሶማሌ ድሮም ይጣላል፣ አዲስ አይደለም። ግን ያሁኑ የአፋርና የሶማሌ ነው ብላችሁ ታስባላችሁ ወይ? ፈትሹ እስኪ አለኝ። እንዴት ብለው አንደኛ በዚህ ግጭት ሴት ይሞታል አለ። ሶማሌ ሴት አይገልም፣ አፋር ሴት አይገልም አለ። እንጋጫለን እንጂ ሴት አንገልም አለ። አዲስ ባህይ ነው አለ። ሁለተኛ አፋርና ሶማሌ ቀን ቀን ይጋጫል እንጂ ማታ ማታ አይዋጋም፣ የማታ ውጊያ አያውቅም አለ። ያሁኑ ግን የማታ ውጊያ ያለው አለ። ሶስተኛ አፋርና ሶማሌ በግልጽ እየተናገረ እየሄደ ይዋጋል እንጂ አፉን ሸፍኖ በመሸፈኛ ራሱን ደብቆ አይዋጋም። ያሁኖቹ እኮ ፊታቸው የተደበቀ ነው አለ ሲል እንታይ ኢና ንሰምዕ ዘለና ኣብይ ኣሕመድ ኣብ ውሽጢ ሃገሩ ዘሎ ኩናት ናይ ዓሌታውነት ኩናት እቲ ዝለዓለ ደረጃ መሳወሪ ናቱን ንኣጀንዱ ዝጥቀመሉ ሰብ ምዃኑ በዚ ንኽትፈልጡ ኢለ ኣብ መንጎ ዓፋርን ሶማልን ዝበሃል ትሪእዎ ኣለኹም እቲ ሶማል ዝበሃል ክልል ከምኡ ድማ እቲ ዓፋር ዝበሃል ክልል ኣብ መንጎ እዚኦም ንነዊሕ ዝቐፀለ ባእሲ ኣሎ ቀፃሊ ብብረት ይቃተሉ እዮም ገለ ጋበሩ እዮም ሕጂ ናብ ዓፋር ቀፃሊ ይመላለስ ስለ ዘሎ ዓፋር ክብል ጉዳይ ናይ ሶማልያ ኣብ ዝዋጋኣሉ ዝነበረ ቆልዓ ስለ ዝኾነ ናይ ቆልዓይ ባህርያቱ ምስ ሶማልያ ኣብ ዝተፋነነሉ ዝነበረ ቀፃሊ ሰራዊቱ ታንክታቱ ገለመለ ናብቲ ክልል ሶማል ጥራይ ዝኸይድ ነይሩ ቀፃሊ ናይ ልምዓት ፕሮጀክት ክሪኤ ኢልና ንሶማል ኸይድ ነይሩ ስለዚ እቲ ክልል ሶማል በቃ ኣገዳስነት ነይሩ ረሲዕዎ ሕጂ ድሕሪ ናይ ሶማሊላንድ ሶማሊ ዝበሃል የለን ናብ ዓፋር ይቀይሩ ዘሎ ኣብ ዓፋር ዘሎ ሕርሻ ልምዓት ትግበር ዘሎ ኮሪዶር ብላብላ እናተባሃለ እቲ ሕጂ እንታይ ክገብር ዝፍትን ዘሎ ኣብ መንጎ እዚኦም ክልተ መን ክዓቱ ዝኽእል ኦሮሞ ድዩ ዝፃወቶ ዘሎ ነቲ ኩነታት እዩ ዝብል ዘሎ ሰለስተ ነጥብታት መራሒ ናይ ዓፋርሲ ብዛዕባ ተፃብኦ ናይ ሶማልን ዓፋርን ክዛረብ ከሎ ሰለስተ ነጥብታት ኣልዒለላይ ሓደ ብለይቲ ኣይንበኣስን ኢና ንሕና ብላእሲ ሕጂ ግን ብለይቲ ዝግበር መጥቃዕትታት ንርኢ ኣለና ካልእ ጓል ኣንስተይቲ ኣይንቐትልን ኢና ንሕና ሶማል ይኹን ዓፋር ተዋጊኡ ጓል ኣንስተይቲ ኣይቀትልን እዩ ሕጂ ግን ደቂ ኣንስትዮ ቀተላ ንርኢ ኣለና ከምኡ ድማ ዓፋርን ሶማልን ክበኣስ ከሎ ገፁ ሸፊኑ ይዋጋኒ ሕጂ ግን ተሸፊኖም ዝዋጉ ንርኢ ኣለና ሃገርካ ዘይኮነን ኣነ ዝገርመኒ ሰብ እዚ ኢትዮጵያ ድዩ ዘመሓድር ዘሎ ወይስ ኣብ ሓንጎሉ ዘላ ኣዲስ ኣበባ ገሪ ንዑ ኢትዮጵያ ማለት ኣዲስ ኣበባ ይትምሕደራ ብጀካ ኣዲስ ኣበባ ዘለዎም ኩሉ ዝቋፀሮ ይመስለኒ ብሓፈሻ
أوش إثيوبيا زجبر زلوا دراما حدا أمونغو أفارن سومالن زعوتو زلوا أمونغو كلت يوم أساوير كادما أتي أوروماز بحال نزوم كلت يوم كبال عميدا اللي سلا زلوا أنت وحدا كبعتهم قال نجار نهو سديو أفضل جب حرك خيط تغين بحد يوم كورر تغينو سلازي ما بير ترى قصة كت أمت كله ده حسب أجندة خون كل عفاري زغد سزلوا نفس سومال خون كل دم تناي سومال كل اللي زغد سنيرو كلت يوم كل لا دم أبتناي أورومو أمنك يبلومن نزين مهساس زتك أملو زلوا درامين عن رزلنا هذا كل ثلاث درامات كريكمي أوش تحجروا دس أو تزل جيم إذا هاجر زيا أنت عينت أجعت بيا خمس غل كاوهن رمنتان سمعوا بزج هايلهن أوطا يسمالين كلل هايلهن أوطا يافارن كلل هايلهن أوطا فدرال بوليسن أوطا علنا سبيشال فورس نو خزي ميهدو ريبابليكان መከላከያንም ካየህ ምታ ፖሊስም ካየህ ምታ የአፋር ሶማሌ ክልል ካየህ ምታ አንድ ሰው እንዳይጠጋ ሁላችሁም ውጡ ብለን ስፔሻል ፎርስ ላክን እንኳን ግጭት እንኳን ግድያ ድምጽ የለም ከሁሉ ጋር መከላከያን አውጥተን አንችለው መከላከያ ባለበት አካባቢ ቅድም ባልኳችሁ መንገድ የሚፈጠረው ግጭት ደግሞ በከፍተኛ ደረጃ ጠባሳው ከፍተኛ ነው ሕጂ እንታይ ዝብል ዘሎ ነትኩሎም አው ዘሎ ወታደራዊን ሓይልታት አውጪና ናይ ሶማል ሓይሊ ናይ አፋር ሓይሊ ናይ መከላከያ ሓይሊ ኩሉ ፖሊሱን አሊና ሪፐብሊካን ጋርድ ቶም ቦዲጋርድ ናቱ ንዑ ከላኸሉ ኢማራት ደሰልጠነሉ ንዓም ሰደድና ችግር የለን ተፈትሑ ይብላሎ ስለዚ ባዕሉ ችግር ፈጥር ባዕሉ መፍትሕ ኮይኑ ድማ ይመጽእ ኦኬ ሓደ በሉ ካላይ ኣብዚ ዘዝርዎ ዘሎ ዝን ክልትዩ ናምሓራ ካንጠምት ሕጂ አይደለም ያለው በደንብ ውይይት ስለማይደረግበት ነው እንጂ በኢትዮጵያ ውስጥ ብሔር የሚል ስም ሊሰጠው የሚገባ አንድ ህዝብ ቢኖር አማራ ነው ሶ አንደርጋቸውን እየሰማችሁት ነው እንግዲህ አይ ዶንት ኖ እኛ እንለያለን ነው ያለው አማራ ኤክሰፕሽናል ነው ይለያል የኛ ብሔርተኝነት ይለያል በፍጹም ይለያል ሶ ይሄንን ነገር ማወቅ አለባችሁ እንደምንለይ ነው ያለው በደንብ ካልሰማችሁት ምን አይነት አደገኛ ንግግር እንደሆነ ፋሺስት ንግግር እንደሆነ የናዚ ንግግር እንደሆነ ይሄ በጣም የዚህ ዩጎዝላቪያን ያፈረሳት ንግግር እንደሆነ እንድታቁ ደንብ የሰማ አጅንታይ ዝብል ዘለዚ ቶም ፕሮፓጋንዲስትስ ናይ አቢ ማለትዩ ነቲ ናይ አምሓራ ኢሊት ፋሺስት ከም ዝኾነ أخرار كم زخونة نحن إثيوبيا حداقة كتزخل كم زخونة جيروم أتاك قبروا يمزفت نزلوا the same ideology نا يورومو ما نبوملا تهاجر بتناتو mentality كتس الواز دل زليو مثلا نا يوروما إليت أبدي سابا نا نجس زخدلو أم حرا يكون كالي بهرات بوتا كم زي بلوم يدسم عم زلوا يا عين ساتهم كنملو إثيوبيا كل خمس غول باي ذا واي لان كانت راي ناي شعبيا لوخات ناي تجارو ناي هوحات لوخات ناي أمحارا ناي فانو لوخات بمبال بزو حساب أسيرو مالو إذا خانتاي زريكا again weaponization أنا إلي إيرتراويانا بإثيوبيا زلو كوسرو حماك وردوم ساقم كمتصوم مزمزاخ وردوم خمسو خون رديو غادي ما بزعوك زي تزاريبه إثيوبياويانا بلعلي إيرتراخ قبرو زغلو نشعبيا بفتصم كسعر وصلو زي كلها بايتا أب جنبار أب كالك سعر وصلو زي كله إحنا قرانات نقو عمامات كل جزء تكمل بوليسيسيو 4 كيلو زل منقسي نت مسكين حزبنا يرترا كبادليو سلازي اماراص تلكا طفا كابت بوتات طفا إليه مغنياتو ازيوم سبات زياتهم تاريخهم قبل اليرترا حماق فصمو دحر زبل يكونون نغيرنا هنا عسرت غزي كتنغر تخليخا عند حركه توص زي كيلكا ጸሎትካ ግበርካ ውን ላዕሊ ሰብሕ ግዛካ ውን ኣይክልኒ ሓቅን ምዝራብ ምክንያቱ ሓደጋ ይመፀካሎ ሽግር ይመፀካሎ እንድሕር ተባሂልካ ተነጊርካ ክትእለ ዘይትኽእል ኮይንካ ደን ነቲ ዝመፀካ ነገርካ ክትቅበሎ ኣለካ ምክንያቱ ኣማራፂ የለን እዞም ሰባት እዚኣቶም ንህዝቦም ብድሮና ዝቐትሉ ዘለው እዮም ኣቢ ንህዝቡ ብድሮና ዝቐትል ዘሎ እዩ ንዓኻ ብፍሉይ ክሓልየልካ ይትፀበሕ ኣብ ኣምሓራ ብድሮን ይቀትል ኣሎ ህዝቡ ኣብ ትግራይ ክንደይ ህዝቢ ኣፅኒቱ ብጥሜት ካሕጂ ይቕፅል ኣሎ ከምኡ ድማ ኣብ ኦሮምያ መበቆሎ ኦሮምያ እናተባሃለ እውን ኣብኡ ዓድ ግፍዒ ድፍፅም ዘሎ ስለዚ ንዓ ንህዝቡ ዘይገደፈ ንዓኻ ኣብ ስደተኛ ስለ ዝኾንካ ብፍሉይ ትሪት ክገብረልካ ትፅበ እንተለኻ በቲ ሓደ ወገን ጥንቃቐ እውን የድልዮ እቲ ዘረባ ምናልባት ናይ ሰባት ሂወት ስለ ዘይርዳእኒ ይኮንኩን እንተ ትኻልእ ካብ ኤርትራ ናብ ኢትዮጵያ ትኸይድ ዘለኻ ኣነ ድንጋፀ የብለይን ኣብዚ እዋን እዚ ምክንያቱ ኣነ ካብ ኤርትራ የተሰዲደ
I understand your situation كسدات تدليها سدات جن أنا كسدات كله السودان كم زلوا مين برا ترجعون لهم أتي غاوشت حدا توارح جنزب تلقى أوروبا كتر تدخل نيركا أوروبا ما immediate ورقات كهي بكانير it doesn't matter type political سجم كله motivation نير وسب خيط كله قدم أبي أوروبا أمريكا بوتانير ورقات أوف فيلم هو بغانير سلزي ريسك توسط كله reward risk reward زبالة له reward ناتكاري خير هتكبر حجز ولا جن السودان قد لك كازغ الحيل له كاب السودان حليف كليبيا there is high probability تقتل قدام بحر ترايت كبينير حججن اب بحر كمان دبس حكايل إثيوبيا أنت غيتك درو أب كندي بوتا قتل أب كندي بوتا خشية تغل نزلنا راي حدا سبنا بحوك أتين دحري لجن I'm sorry مالتنا حدا سب قدافي خاطب لمبركينو أبي بوتا أمر أختي تغلنا شوتي مسلينيا من عينات دينجرس እንደነገረ ንግግር እየተናገረ እንደሆነ ከዚህ በላይ ምንም ማረጋገጫ የለም እኛ እንለያለን ዩኒክ ነን ልዩ ባህሪ ነው ያለ ኦኬ እዚ ናቶም ጉዳዩ next topic ናቶም ክሪና ብዙሕ ዘረባ ስለዘለዎም ኣብዚያስ ከንኺድ ኣታሓሒዝና ክንሪዮ ምንታን የከፉ ነገሮች ሊመጡ እንደሚችሉም ከወዲሁ ምልክቶችን እያየን እንገኛለንና እንደው ዘውዱ በዚህ ሳቢያ የኤርትራና የኢትዮጵያ ጦርነት ሊነሳ ይችላል ብለው የሚገልጹ ወገኖች አንዳንዶች በፍጹም ሰማይ ዝቅ ምድር ከፍ ቢል ሁለቱ ሀገራት ወደ ጦርነት አይገቡም ምንም የሚፈቅድላቸው አቅም የለም የኢኮኖሚ አቅማቸው አጠቃላይ ሁኔታው ወደ ጦርነት እንዲገቡ አያደርጋቸውም ወደ ጦርነት ከገቡ ጦርነቱ የሁለቱ ብቻ አይሆንም ቀጠናዊ ነው የሚሆነው በየቦታው እሳት አለ أزي حجيت تزربا ريوه I really don't like this إذا عين زربا نمتى إلى ما سوي زربا له كلا رسيب أبزو أنا زي كلتين حجرات نكوينات تعاتين كلتين نكوينات كحق الزغل ويون كأنقد زغل عقمية باللانن نابل يوم تزربوه كمان guys هذا نجح هذا زي إيرترا وندر وين كخر داكلو إيرترا كوينات هاي تدلني هذلا نكوينات زخو مخنيات وني بالله إيرترا كوينات تتفتيروجن نكوينات زعكل كتبايا بالله زبل bullshit BS يبلوز حصاتي إيرترا نكوينات زخون كتبها اللي واي فلدي أي هالون تعال رستيو أبكينات ناي تجراي اتزخافة كناتنا إيرترا نيرو كسب زلا جوز أولز نبرو موزنا إيرترا خناتون خلينا بلو نيرو كابشو كسب لومي إيرترا بلو تيا جرا زلا بحرشاو من قد يكون كرامات صبو نيرو أبكينات دما مقبن سنكني زدليكا أسوارن سنكني زدليكا إيرترا دما نكوينات كل جزء دلونات الله كل جزء نكتواجا إلى يكونتن سلايناتا أبزو خونه يكون كهرماك كم زغل calculate جرات خيط هجر سلزخونه سلزي إيرترا نتكوينات كم أزغل زأكل عقم خمسة الله رديو سلامتاي إيرترا دكي سايكون نتنبر كوينات كل جزء كهرموا خمسة خدو سلا دفولتو كل جزء calculate زخونه مكس خاص جبر حجرين مباري إيرترا كحوس سلامي زلوا سراويتاو كم متأسس ويون أبناء لمعات من قدرت راي مخدت سلامتاي كسب لومي نتناي وتهدراوي دلونات ناي تهاجر كبدلو زي دلزلو because there is risks أبكد نيوم ريسك له الكالكوليشن ناي ريسك خطرية خلنا زقدر ده يزلو ولا كون يرترا بقطع كفر هذا غير ريسك خمنا كلام تزيله الريسك جن الله أب السودان زلو قداي بغير اللي لنا بكلم عايزين غير زغلي نيرو أرسيت تعويته تمسيو من يزدف أزل بدعيتي مرات ما حسب يزدل نيرترا رجيم تشينجز دلي نتنا أمريكا أنا كتكبر خليها بتقاهم كينا نعيط رايح حجزون كبل زغل حيلي أرجعهم لله سلازي زلوا قالوا أبي تبي أزل حيلي حسب زبلو زل حسب سلاز دلي كنا هذا أجندة نايكالوت سلاز غفل زلوا نتازربا ذا سورة زلوا سي سلازي تريسك له ولا كعقمة يهلو نخجبره ريسك جنالو تهديد علو قالوا بيمن زل حيلي زمن حيلي كنا أبزخوني يكون جزء كأي بتخزقنا كايدا كاي زغلي قالوا حيلتات كده فوق يقولوا إيران أبنت تأجندة لو يفلتني أجل there is still risk أرجعهم لهم سلازي عب كباب إيرترا بكل من قد ريسك سلازلو تهاجر كل جزء دلونات على هو واقع سلازلي كوينا سلاز مرت أيقونن كل جزء تسأل على ناي ريسك أبتزوبانا سلازلو قالك خاب نايلو من العلي ما أسكر داك حتى ناي كوينات مهنياتو هاجرات كفرسا أبريل تايم نرلنا السودان تاي كوين الله لو ما كمان الحمد لله قرب قريب الله يمسكم قبل خليهم لامي تمسكم قبل قرب تنفاس غيبا مالو سبن خارتم كاتو جمير له اتزوت زل سلت هدما هورر فيلمي ناي هورر فيلمي خاطري كم ز عينت انوات كلودي خاطبي قالوا ناي كالا حيل ماتيو زق اصل زنبر يزمسل كلتا سوداناوين حتحدهم كم زنا هاجرهم كعنو حتحدهم زي قاتلو حيل انتلهم
تزعزنا كاسي نحطيهم كان زقاتل نتي تحت قرصنا يتهاجر دحري سعري بقول لا زعينته توعوا عبي لما نتا كتمارس كتمون تبال نبر ኢትዮጵያ ድማ ኮሚዩ ጽበየም ዘሎ ትጽና መንጎም ዘሎ የዘረኩም ዘሎ ስለዚ እቲ መናውራ ናቶም እዚ ኩናት እዚ ክልቴን ሃገራት ድልዋት ኣይኮነን ያስ ኣብ ድልዋ ኣይኮነን ኣብ ንዝኾነ ይኹን ኣብ ኩናት ዝኸውን ዓቕሚ የብሉ ስለምንታይ ከም ዝብል ዘሎ ኣብ ኩናት ኣይኮነን እሽተይ ኩናት ከማን ከቢድዎ ከም ዘሎ ኣፋኖን ርየ ስለ ዘለና ሕጂ ድማ ናይ ትግራይ አንጻሩ ጠጠው ስለ ዝበለ ክንምንታይ ዘረጥረጥ ይብል ኣሎ ስለዚ ናይ ኣብ ጸገም ርዱ ይኩሉ ሰብ ፈልጠዩ ኤርትራ ሃማን መሊሳትል ነራ ባይ ዘ ወይ ጽነይ ለከረየኩም ያ እሳት በጣም አፍሪካ ምስራቅ አፍሪካን ወደ ለየለት ቀውስ ውስጥ ሊከት ይችላል ብለው ስለሚሰጉ ይሄ ጦርነት የመከሰት እድሉ በጣም ጠባብ ነው ይላሉ ስለዚህ ምን ልናይ እንችላለን የሚለው ጥያቄ ይነሳል ምንና ይሆን እኔም በዚህኛው ነው መስማማው ምክንያቱም አሁን የኢትዮጵያ መንግስት ወይ አብይ አህመድ ከኤርትራ ጋር ይዋጋል የሚል እምነት የለኝም ይሄ ምንድነው ያቅም ጉዳይ ነው በምን አቅሙ ነው ከኤርትራ ጋር የሚዋጋው አንዱ ነው ሁለተኛ ከዚህ በፊት እኮ የኢትዮጵያ ህዝብ ከጎኑ ነበር እኮ እንደምታሳውሰው ህዋቶች ያኔ በባድመ ጦርነት ጊዜ ያኔ በተከሰከሰበት ጊዜ እንኳን ስለዚህ በወገን ኢትዮጵያ ነቱ ኩናት ዝኸውን አቅም ከምዘ ይብሉ ኢትዮጵያውያን ባለም ብዝሰፍሕ መልክዕ ዝዛረቡ እዮም ኢትዮጵያ አብይ አህመድ አብዝዋን እዚ ህዝብ ኣብ ጎኒ የለን ዘይኮነስ ህዝቢ አንጻሩ ይዘሎ ብዙሕ ክፋል ናይቲ ህዝቢ አንጻሩ ይዘሎ ስለዚህ the question ኣብ ኤርትራ ገለመለ ዝብሎ ዘሎ ድራማ እዮም ዝብሉ ዘሎ እዚያስ ከንስማየ ድሕሪው እና በኤርትራ ገዘይ ከላግባ ክፍትነ ብፍላይ ናይ ባህር ዝብልዎ ዘሎ ክላሽ ከያዝ በሶስት ክላሽ መመዘን አስቸጋሪ ነው መንግስት ስለሆነ በለጠ መሳሪያ ይኖራል ከገባ መቅጠም ነው ዋናው አለመግባት እንጂ ከገባ በኋላ ቦክስ እኮ አይደለም ኪሎ ስንት ነው ተብሎ የሚለካካበት ቦታ አይደለም ጦርነት እንደዚህ አይነት ሐሳቤ ኢትዮጵያ ነው ወደኋላ ስለሚጎትት መተው በጣም ይሻላል ጠመንጃ እንታይ ዝብል ዘሎ ሕጂ ብዙሕ ግዜ ደጋግሞ ዘሎ እዩ ንኩናን ታዕቲኻ ኩሉ ዓይነት ሓይሊና ክንጥቀም ንኽእል ክልተ ብረት ሰለስተ ሽጉጥ ሒዝካም ሰናኽ ትዋጋእ ትኽእል ኢኻ ንፋኖ ክንዕቕ ከሎ ናይ ቀደም እዩ ሎሚ ድሮናቱ ኣይሰርሐ ሚሳይላቱ ይሰርሐ ኩሉ ነገር ኣይሰርሐን ዓቕሚ ናይ ፋኖ ድማ ካብቲ ናይ ቀደም ብተዓፃፀፍ መልክዕ ገጂፉ ከም ዘሎ ይርኢ ኣሎ ስለዚ ዓቕሊ ፅበት እቲ ናይ ቀደም ተሃዲድ ገዲፍዎ ይኣብሎሚ አጽዋር ገለመለ ዝብል ናፋና ይህድድኒ ንዑ ንተዓረቅ ሰላም ንግበር በሰላም ይሕሸና ክብል ጀሚሩ ዘሎ ስለምንታይ በኃይል ፈቲኑ ከም ደይዋጾ ስለዝራየ እቲ ምልዓዓል ናይ አምሓራ ድማ ካብ ቁጥጥሩ ወጻኢና ኾነ ስለዝመጽ ዘሎ እንጂ ድማ ናብ ትግራይ ሰጊሩ ለጽነ ለኸረየኩም ስለዚ ጋይ ብዝኸዶ ሽግሪ ይፈጥር እምበር ሰላም ዝፈጥር መራህ ይኮን እጅ ላይ ሲገባ አገር የገዛህ መስሎ የገባህበት ነው ቻለው አሁን መባል አለበት እንጂ ምንም ይሄ የአማራ ጥያቄ የሚመልስ ፎርስ አይደለም ይሄ ቅጥረኛ ፎርስ ነው እቲ ጀነራል ናቶም ድማ እዚ ዓለም አቆራሪጾም ሼርት ገብርዎ ዘለው እዩ ጀነራሎም ፊልድ ማርሻሎም ድማ እንታይ ዝብል ዘሎ ኣብ አምሓራ ዘሎ ሓይሊ ተቆፂሩ ብኻሎት ተመዊሉ ዝሰርሕ ዘሎ ዝብል ዘሎ ኣገይ ፀርፍን ህዝቢ አምሓራ እዚ ህዝቢ አምሓራ ንመሰሊ ቃለስ ከም ዘሎ ይፈልጥ ንህላዊኡ ናይ ህላወ ቃልሲ ይገብር ከም ዘሎ ዝረ ናይ ህላወ ቃልሲ ምዃኑ ካብ እንታይ ትፈልጥ ሰላልፋ ናይ ሰራዊት ታሪኻ ካበይ ድብገስ ዘሎ መን ይምግበሎ መን የስትየሎ ከመይ ይቕፅል ኣሎ ስለዚ እዚ ናይ ህላወ ቃልስን ህዝቢ ኣብ ህዝቢ ዝተመሰረተ ቃልሲ ስለ ዝኾነ they have no chance ሕጂ እኳ ክርዶም ጀሚሩ ተቐደም ክድዱ ከለዉ ዝብልዎ ዝነበሩ እዩ ሎሚ ተረዲዎም እዩ ሕጂ ናባና እዩ ግን እቲ ሕርቃን ኩሉ ግዜ ናብ ኤርትራ ገጽካ ተውፅኦ ዘለካ ትዘረባ ሓደ ካብቲ ዝብልዎ ዘለዉ ፅሑፍ በተደጋጋሚ ዝብልዎ ዘሎ ማለት እዩ ገለ ካብቶም ዓበይቲ ካድረታት ናይ ኣቢ ማለት እዩ ኤርትራ ምስ ግብፅሲ እቲ ናይ ዓረብ ሬድሲ ፎረም ዝበሃል ሓድሽ ዋዕላ ክጋባእ እሞ ዝኾነ ነገር ስጉምቲ ንኽውሰድ ምክንያቱ ኢትዮጵያ ሽግር እናፈጠረትልና እናደፍአትና ክትኣልየና ትፍትን ስለ ዘላ ገለ ነገር ክግበር ኣለዎ ኢሉ ይልምን ከም ዘሎ ናይ ኤርትራ መንግስቲ ነቲ ናይ ኢትዮጵያ ኣመፃፅኣ ናይ ኢትዮጵያ ናይ ባሕሪ ሕልሚ ኣመና ስጋት ፈጢሩሉ ከም ዘሎ እዮም ዝነግሩ ዘሎ but the council itself has largely ineffective and lacks real sway on critical race issues ኩሉ እዚ እንታይ እዩ ፈራሕ 10 በትሪ ከም ዝበሃል እዩ ኤርትራ ኣይኮነን ሎሚ እቲ ቀደም ከፊዋ ከለውን መለስ ዜናዊ ምስ ኩሉ ዓለም ኮይኑ ታንክታትን ሚሳይላትን ኣጥቆ ኣባድመ ኣብ መሬትና ኮፍ ኢሉ ከለውን ርድኡ ንንዑ ሓግዙን ኢለን ዓረብ ኣይለመነትን ب360 ዲግሪ ተኸቢባ ከላ
ካብ ዝኾነ ይኹን ሃገር መራኸብ ናብ ኤርትራ ወላ መድሃኒት ተጽዒነን ዝመጻ ዝነበራ ናይ ኣሜሪካ ሓይሊ ባሕሪ ኣብ መንገዲ ኮሊፉ ምለስ ወክብሎም ከሎውን ኢዳ ዝሃበት ሃገር ኣይኮነትን ስለዚ ኤርትራ እዚ ኩሉ ዝብልዎ ዘሎ ካብ ምሕር ፍርሂ ህውተታ ጀሚሩሎም ስለ ዘሎ እዩ ኣነ ዕላማ ናተይ ድማ መንእሰይ ኤርትራ ይክነቅሕ ዘለዎ መንእሰይ ኤርትራ ሞራል ሓፍ ከብል ኣሎ ምክንያቱ ምስጢር ዓወት ናይ ህዝቢ ኤርትራ ሓድነቱ ስለ ዝኾነ እዩ ካልእ ኣይኮነን ኣፅዋር ዘለዎ ሓፂን ዘለዎ ኣይኮነን ሓድነት ዘለዎ ንህዝቢ ዝውክል ህዝቢ ሰራዊት ይኹን መንእሰይ ንህዝቢ ዝውክል እንድሕር ኮይኑ ንህዝቢ ኢሉ ዝቃለስ ተኮይኑ ዝስዕሮ ሓይሊ የለን ታሪክ ናይ ህዝቢ ኤርትራ ድማ ንዑይ ዘጉልሕ ምናልባት ኤርትራ ስቕ ኢሎም እንዲዮም ድርይዎ ነዚ ኩሉ ትዕቢት ናቶም ኣብዚ ለንቀነ ግን ገለ ፍልይ ዝበለ መልሲ ክቡ ጀሚሮም ኣለዎ which is good ሚኒስትር ሓበሬታ ናይ ኤርትራ የማነ ገብረ መስቀል ነቲ 10 ግዜ ብዛዕባ ቁጠባዊ ምንቅስቃስ ናይ ኤርትራ ዘቋሽሽ ዘረቦም መልሲ ይብሎ ምስቲ ናይ ቁጠባ ምዝበፃሕኩ ከላግበልኩም ሕጂ ናብቲ ናይ ትግራይ ገጽና ክንሰግር እቲ ሕቶ ናይ ትግራይ ዘሎ ምስቲ ንሳቶም ዝኸድዎ ዘሎ ኣበዚ እውን ንርአ እቲ ናይ ኢትዮጵያ ፀገም በዓላቶም ክዛረቡ ከለዉ ክንርኢ ክንፍትን ኢና ሓንቲ ክበኩም ኣብዚኣ ሰው ብቅ ይልላታል አዎ በዚህ ጭንቅ ጊዜ ለማን ያስታውሷል ኢትዮጵያዊነት ሱስ ነው አለ ለማ ኢትዮጵያዊነት ሱስ ነው አለ እውነቱን ነው ኢትዮጵያዊነት የሚለቅ አይደለም በደም ያለ ነው እውነቱን ነው ለማ እንዲህ ነው ብቅ የሚል ኢትዮጵያዊ በቸገራት ጊዜ ኢትዮጵያ አዎ ኢትዮጵያዊነት ደግሞ ኃይል ነው ብያለሁ I don't know በቃ ህውተታ ናይ እልፊ ናይ መጃኒን ዘለዎም ዝመስሉ ሰባት እዮም እቲ ፕሮፓጋንዳ ክገብሩ ከለዉ ክትሪኦም ከለኻ እንታይ ትዕላምኦም ከማን ብንጹር ዝርዳእካ ኣይኮነን ግን ነታ ኢትዮጵያውነት ትብል ስምዒት ንኽፈጥርዋ ኣብዚኣ ደጋጊመ ክነግረኩም ኤርትራ በፂሓቶ ዘላ ሃገራዊ ንቕሓት ጎረባብትና ክምነይዎ ጥራዮም ዝኽእሉ and I can see this ኣብ ኤክስፖስ ክገብር ከለኹ أنا زجرمني مالتي نير ترى زودس كصحف كله بزح كومنتي دصح زخوننا يا أبي بروباغانديستس نا إثيوبيا كوريدور لمعات تودي مزبلة أبوشتو صرفت رئيس صحفن الساويز بإثيوبيا دا يموت يلنديو نابلو إثيوبيا نمدلكم أتون كوت فيدباك زرقبون يرترا خط صرف خلوي سلازين إثيوبيا نخودس موتيفيشن يبلومن نير ترى نخود صرفت رايو نتاش مخبر ويون عسب كان وسيدنا خبلو خلوي إنجاجمنت تسرابو أتلمعات أبز جبرو زلوا حزب إثيوبيا يمنوني فيك مخاني فلتي بنتعرنا إيرتراويان صبغ نيش تينا جرناون كم عبنا جرينا نفسنا نفسنا عمينا خن كيد نفتن حزب سلزقنا زيا نجر زيادة كنسر حلاين أبزي ولا ونيش تيو خن سقوم تيرترا تخذ زلا عبنا جري إيرترا أسئلة عب مسرتنا يتحجراونا نديقة حجر كم حجر زحسب كم هاجراونا دحسب حبرة سبي هنيس أزلا أبكال كم زبها ليلن نعبين إثيوبيا يوكليلو زجارة بحيل يلن زغا حركة بتمرد مس منجستي إرفع أنصار منجستي إثيوبيا زخونة نخوينا زعدم ناوكينا زعتو زخون عينات شرحي ركب عيبلنا بتدقاقام زغلصنا يو بحزون بتدقاقام خمس زغلصنا يو حزب تግራይ مس كلهم غرابتو ناي قربان رحقون غرابت حزبታት سلام يدليو ተስፋ ዘለለው ራህዋ የድልዮ ስለዚ ምስ ህዝቢ ኤርትራ ምስ ህዝቢ አምሓራ ምስ ህዝቢ ሱዳን ሓፋር ምስ ኩሎም ጎራብትና ሰላማዊ ርክብ ክልወና ንደሊና ስለዚ እዚ ኣብ ትሕቲ መስርሕ ስምምዕ ፕሪቶሪያ ናብ ትሕቲ ሕገ መንግስትን ኮይንካ ዝግበር እዩ ካብዚ ወፃእ ግርማይ እውን ልዕልካይ ነርካ ካብዚ ወፃእ ዝኾነ ዓይነት ርክብ የለን ምዚ ተኣሳሲሩ ናይ ኤርትራ መራሕቲ ኣትዮም ናይ ኤርትራ ሰባት ኣትዮም ናይ ኤርትራ ስለያ ኣትዮም ዝበሃል ብዕራይ ወለደ እዩ ለዚ ከም ዝበለ ምንቅስቃስ ይኹን ከም ዝበለ ርክብ ኣይተጀመረን قدم كبل منجست إثيوبيا زفلتو بفلاي سممح بريتوريا مسفرمنا مس منجست إثيوبيا عوشتي إثيوبيا زلو أمحارا وين أمحارا عتقاتن أي محرا محدارات زحزوم كابتاز ملكات بمسار سممح بريتوريا منجست إثيوبيا كوزوم كابتات زوم ناي سمينا وكفلي ناي تجراي كاب إيروب جميرو ساعم حجر زلخا بتاعت تجرا وسن إيرترا زلخا نإيرترا سراويت كوسو لمنجست إثيوبيا حتيثنا لذي سلامة وبزخنا من قد نمفتصام بس منجست إيرترا إنجاج كنجبر زهاو أنفت نير منجست إثيوبيا لذي منجست إثيوبيا بزفلتوز نغرا من قصقاس نيرو أبتوانتي
ካብኡ እንድሓር ይቀፅለን ስለዚ ካብ ዝወፃእ ዝግበር ካብ ዝወፃእ ዝተገበረ ዓይነት ምንም ዓይነት ርክብ የለን ሕዚ እውን ዝግበር ርክብ የለን እቲ ሰላማዊ ባህጊ ናይ ክልቲኦም ህዝብታት ግን ኣለና ካብ ዝወፃእ ዝኾነ ምንቅስቃስን ርክብን ግን ከም ዘየለ ይገልጽ ደልየ ምስ መንግስቲ ከም ትሪእዎ ዘለኹም ተጋሩ ብፍላይ እቲ ናይ ደብረፅዮን ክፋል ህወሓት ማለት እዩ ነቲ ዘሎ ሕንፍሽፍሽ ዘረባ ንጹር ዝኾነ መግለጺ ድሕሪ መግለጺ ብመንገዲ ቢቢሲ ብመንገዲ ኩሉ ሓበሬታታት ይህብ ኣሎ ምስ ኤርትራ ካብ ሕጊ ናይ ኢትዮጵያ ወፃኢ ዝገበርናዮ ዝምድና የለን ብዕራይ ወለደዩ ደይመደይ ኢሎም ንኤርትራ ኣብ ተሓሸውየ ንምእታው ኣብ ጉዳይ ናይ ትግራይ ኢዳ ትእቱላ መራሕቲ ናይ በዓል ደብረፅዮን ትሕግዞም ኣላ ቢኤስ ኣገን ሓሶት እዩ ፕሮፓጋንዳ እዩ ደይመደይ ኢልካ ንኤርትራ ኣብቲ ሲቹዌሽን ናይ ኢትዮጵያ ንምእታው እዩ ኣብ መንጎ ህዝቢ ዘሎ ፀገማት ንምፍጣር ግን ምስ ኤርትራ ኢቨን ኣቢ ነዚኦም ሰባት ነዞም ናይ ህወሓት ምስ ኤርትራ ርክብ ግበሩ ዝምድናኹም ኣማሒሹ ኢሉ ነጊርዎም ከም ዝነበረ እዚ ብወገን እቲ ናይ ደብረፅዮን ወገን ክኾን ከሎ ጌታቸው ረዳ ድማ ኣብ ዱባይ ኮይኑ ምስ ሓደ ስቴንማን ዝበሃለ ኢንተርቪው ከም ዝገበረ ዝንገር ተፃሒፉ ነይሩ ኣብ ኤክስ ወሪዱ ነይሩ ገለ ካብቲ ዝበሎ ድማ ብዛዕባ እቲ ዘሎ ህልው ኩነታት ከም ዝዛረብ ዘለዎን ከመይ ኢሉ ካብ ትግራይ ተሰጉጉ ከም ዝወፀን ገለ ካብቲ ዝበሎ ኣብቲ ግዜ ኩናት እውን እንተኾነ ረዳ ሃይላይትስ ቲፒኤልኤፍስ ኢንተርናል ዲቪዥንስ ኣብ ውሽጦም ብዙሕ ፀገም ኣጋጢሞም ከም ዘለዎን እቲ ቲዲኤፍ ዝበሃል ድማ ገለ ከተማታት ክቋፀር ከም ዝኽእለን እቲ ናብ ህወሓት ገፁ ድማ ከም ዝዘበለን ከም ዝዛረብ ዘለዎን እዚ ድማ ነቲ ናይ ኩነታት ናይ ውዕል ፕሪቶርያ ሓደጋ ከም ዝገበሮ ኣገን ሽዑ ቀፂሉ እንታይ ብል ኣብቲ ኩናት ናይ ካብ 20 ክሳብ 22 ዝነበረ ኩናት ተጋሩ እቲ ናይ ህወሓት ዘንቀዶ ኩናት ማለት እዩ ኣብኡ ካብቲ ክልል ኣምሓራ ናብ ኣምሓራ ኣትዮም ከለዉ ንድሕሪት ክምለሱ ንደብረፅዮን ዝመኽሮ ንሱ ከም ዝነበረ ኣድቫይስ ናቱ ከም ዝነበረ ዝነግር ዘሎ ብዙሓት ተጋሩ ድማ ዘይቅበልዎ እዮም ትግራይ ሃገር ንኸይትኸውን ዝኸለፈ ስጉምቲ ንሱ እዩ ብምባል ዝተዛረብሉ እዩ of course ትግራይ ሃገር ክትከውን ተኾይንካ ኣዲስ ኣበባ ገፅካ እንታይ ዘኺድ ኣለካ ንዝብል ብዙሕ ትርጉም ክትቦ ትኽእል ኢኻ ገሊኦም ኣዲስ ኣበባ ዘሎ ስርዓት ዘያሊኻ ትግራይ ከም ሃገር ክትገብራ ይትኽእልኒ ኢኻ ክብሉ ከለዉ ገሊኦም ድማ ናይ ኣዲስ ኣበባ መንበር ናይ ትግራይ ኣይኮነን ዕላምኦም ዝብል ዝተፈራረቐ ዕላማ ከም ዝነበሮም እዮም ዝነግሩ ዘለዉ ከምኡ ብዛዕባ ናይ ኤርትራ ናይ ኢትዮጵያን ብመንገዲ ንትግራይ ከም ዓውደ ኩናት ወይ እውን መጋበርያ ነቲ ኣብ ትግራይ ዘሎ ፖለቲካዊ ቀውሲ ክልቲኦም ንናቶም ኣድቫንቴጅ ይጥቀምሉ ከም ዘለውን ብፍላይ ኢትዮጵያ ኣቢ ኣሕመድ ዝኽተሎ ዘሎ መንገዲ ሓደገኛ ምዃኑ እውን ወቂሱ ኣሎ ምስ ኣቢ ነቲ ኣብ ኣምሓራ ኣብ ካልእ ዝገብሮ ዘሎ ሽግር ከቢድ ገይርዎ ከም ዘሎ እዩ ዝነግር ስለዚ ኣቢ ኣብ ትግራይ ምርጫ ንኸይካየድ ደይመደይ ኢሉ ሽግር ዘካፍእ ዝነበረ ንሱ ምዃኑ እውን ይነግር እዩ ስለዚ ብዙሕ ኣገዳሲ ምስጢራት ደውፀ ኢንተርቪው ገይሩሎ እዮም ዝብሉ ዘለዉ he calls for global pressure on Ethiopia and Eritrea to prevent war urging the US, EU and African Union to enforce the Pretoria Agreement. The African Union ዝበሃል ኣብ ኢትዮጵያ ኮፍ ኢሉ ዘሎ ኢትዮጵያ ዝበሃል ንዓሰብ ክወርር እየ ክብል ከሎ ግን ክዛረብ ኣይትሰምዖን ኢኻ እዚስ እንታይ ዓይነት ትካል ክበሃል ንሓዋሩ ንታሪክ ንገድፎ ግን it is what it is ንቐፅል እቲ ካልእ ዝብልዎ ዘለዉ እዚ እቲ ብወገን ክልተ ሓይልታት ተገይሩ ዘሎ ክኸውን ከሎ እቲ ፖለቲካዊ ሓሸውየ ግን ናብኡ ገፅና ክንከይድ ኢና ሕጂ መጀመርያ እዚኣ ስሙ ኩናት ዝሃሰዮ ትምህርቲ ትግራይ ዳግም ንምትዕራይ ግደ ኩሉ ክፋል ሕብረተሰብ ዕዙዝ ክኸውን ይግባእ ተባሂሉ እዚ በለ ሓላፊ ቢሮ ትምህርቲ ትግራይ ኪሮስ ጉዑሽ ብሰንኪ ጉልበት ኣብ ፅልዋ ኩናት ብተወሳኺ ሕዚ እውን ብምኽንያት ብዝበዛ ስደትን ትሕቲ ዕድመ መርዓን ተምሃሮ ካብ ማኣዲ ትምህርቲ ይርሕቑ ከም ዘለዉ ገሊጹ ውዕሊ ፕሪቶርያ ብዘይ ምትግባሩን ፍልልይን ንሕንሕን መሪሕነት ትግራይ ናብ ጎነፅ ብምቕያሩን ምኽንያት ፅሬትን ፅፈትን ትምህርቲ ይጉዳእ ከም ዘሎ እቲ ሓላፊ في قليزو توسخ لنا تبقى نقول انتاي امريكا السرارحه وي فلي لوخات غيرا نتخباب بقصال تكاتاتلو وي كانت حسابات بعد سي اي بقلب بلا زقمطتهم اوسنت بوتا زلو نايت زوبا بوليتيكا تنتينوم اريوم قصيرهم زركبو كم حدا كونترات ريبورت ناي سراح تجبر عينتي ناي تصدقان ابتي ترمويل زنبرو لغيزي تارتيكل صحفا بيلو ورني يعني راسا دحردا حج امريكا اتديركم ناكينا تتاتي اوروماي تزوبا اوروماي كيف محل اوروماي تي ناي نقد منجدتات دا تبعله مستقلته نعاقا خيدن تتحن حساب تشيتن جزي امن متنقطع مبا سبيسيفيك على سانكشن نام مريحنا تግራይ مبالو مس ኤርትራ ተፈጥሮ ዘሎ ርክብን ናብ ማእከል ኢትዮጵያ ዝኸይድ ኩናት ናይ መኽፋት
بزربو قمت لابلوه اتصاد كان زبهال مقابريانا أمريكا خمس خونة يزقل زلو ارتيكل صحف عبيلو كم زيلوهم قبل كله then it's clear مقابريا مخاني يزقل زلو مقابرياتات دما نتزوبا توم زعابي يصقم كم زخونو نمقابرياتات زدنقو بوليتيكانياتات دما زتقفش نغادو زبن مقابرينت እናጠፋሉ ዝኸይ ዘሎ ስለዝኾነ we have to be very careful ብፍላይ በኤርትራ ብሰንኪ መጋበርያታት ብዙሕ ዋጋ ዝኸፈለት ሃገር እያ ዘላትና ንዓታቶም ንምቅላዕን ቻሌንጅ ምግባርን ድማ ኣካል ናይ ስራሕና እዩ ፖለቲካ ዝሞተቶም ድማ ስምዑ ሕፍረት ብዘይ ዝኾነ ይኹን ይቕረታ ብዘይ ዝኾነ ይኹን ንሕና ኢና በዲልና ገለ ዝበሃል ዘይብሉ ክልቲኦም ከምዛ መፋቅርቲ ከምታ ዝነበርዋ ናይ ሳሕል ሕጂ ሓደ ኮይኖም ማለት አንደ فحج انت خملك هذا ليه؟ تمالون كونوا بلوم نيرنا 360 ዲግሪ ፖለቲካ ተቀይሩ ሲ ዶክተር አቢን ጌታቸውን ወይ ካቲ ህወሓት ዝመርሖ ናይ ፕሪቶሪያ ስምምዕ ገይሩ ሲ ኣብ አዲስ አበባ ኮፍ ኢሉ ይዛራረብ ኣለው ስለዚህ ህዝብ ምስ ህዝብ እስክትጻሉ የብልኩም ቋሚ ጽልያ ይትግደፉ ህዝብ ነባሪዩ ተሃገር ነባሪዩ እቲ ስርዓት ግን ነባሪ ኮይኑ ይፈልጥን ስለዚህ ህወሓትን ህግደፍን ነበርት ኮይኖም አይፈልጡን ጥራይ ዘይኮኑ አይክነብሩን እውን እዮም ቶታል ዝቀየሩ እዮም ሓድሽ ጀነሬሽን ቀይሮም ስለዚህ እቲ ዝነብር ግን ታዩ احنا كم يرتنا ناسنا ندير نفلت كم هاجرنا كم هاجر حزبي يرتنا دما كم حزبي كنبري نباري صغير يكون سلازي كير مسؤول لنا وعل قرم باب زتعمك كالت تزارب نيرك حجي خاتم مليسكا اتليست كنت بغيو ناي بوليتيكا مالت حساب كم غيار مس مدرخ ناراخه كم مساسلا كان بوليتيكا وصوتا سرفايف نخدغبر زغبرا كان زراربا مزراب صقم يبلون جنرالي تمال نتز بيرترا نحماق زفرد وزن نبر سبات يوم اتزحزن كفالو نزيام السماكو ريتوك بكمي ابزي حجي تفتيرو زلو كنتات تاي مخانو شعبيا ግን የርሑ ቆንበር ንዑ አያቅሩ ንትሽግር ናይ ትግራይ ሜሊሱ ናቱ መንገድ ፈጢሩ ይጽዩ ቆንበር አየርቦ ስለዚህ ሕጂ እታ ሕጂ እንታይና ንርኢ ዘለና ኣብዚ መሲልኩም ፖለቲካ ኩላታ ዝሓሰብዋ መይታቶም እንድያ እታ ሞት ካበያ ኣጋጢማ መሲልኩም እዞም ሰባት እዚኣቶም ኣክቲቪስትስ እዮም ኣብ ኤሮፓ ኮፍ ኢሎም ኣብ ዩቱብ ይዛረቡ እታ ዝዓበየት ፖለቲካዊ ኣክሽን ናቶም ድማ ሰላማዊ ሰልፊ ምግባር እያ ንሳቐማን ገዲፎማ እዮም ብእምኒ ምትርራም ስለ ዝኣተው እቲ ናይ ትግራይ ህወሓት ኣገለ ፖይንት ፖለቲካዊ ዲፕሎማሲያዊ ሓገዝ ወይ እውን ጫውጫው መባል ክሕግዞ ዝደሊ ሓይሊ ስለ ዝደሊ ዝነበረ ኣብቲ ግዜ ኩናት ኣጆኹም ንስኹም ኢኹም ናትና በቃ ዓብ ምዝጋና ኣለዎ ህዝብና በለ ይጅንጅኖም ነይሩ ከምዚ ዓብ ፖለቲካዊ ዓቕሚ ዘለዎም ኮይኑ ድማ ተሰሚዕዎም ኣብ ሪያሊቲ ኣብ ኩንነት ዝኾነ ይኹን ፖለቲካዊ ሓይሊ ኣብ ኣፍሪካ ዘሎ ካብዚኦም ክልተ ሰባት እንታይ ክረክብ ይኽእል ናቲንግ ሓመድ ዕደ ይብሉ ናቲንግ ወላ ሓንቲ ዘይብሉ ደበካ ይስብ ሓሳብ የለ ፍልጠት የለ ክእለት የለ ቁጠባ የለ ሰራዊት የለ ናቲንግ ስለዚህ ምዝዮም ክሰርሕ ዝኽእል ናይ ፖለቲካ ሸቃጥ ኣብ ሚድያ ዝውዕል ጥራይ ክሽቅጥ ዝኽእል እምበር ኣብ ባይታ ናቲንግ እዚኦም ክቡኻ ዝኽእሉ ክጠቕሞም ኣይክእልኒ ህወሓት ሻዕብያ ይቕረታ የድልዮ ገለ የድልዮ ሻዕብያ ሓያል እዩ ንሰርቫይቫል ናቱ ሻዕብያ ከድሕኖ ከም ዝኽእል ይፈልጥ እዩ ምክንያቱ መንግስቲ ኤርትራ ሰራዊት ኣለዎ ቁጠባ ኣለዎ ስትራቴጂካዊ ቦታ ኣለዎ ኤቭሪቲንግ ኣለዎ ስለዚ እዞም ሰባት እዚኣቶም ንትግራይ ንሕና ኢና ንሓልፈሉ ንሕና ኢና ንሕለቐሉ who cares about you who are you that's a question መን ኢኻ ዝቐንዓኻ ዝግደሰልካ ሓይሊ የለን because you have nothing ኣብ ጣውላኻ ገለ ክትህብ ትኽእል ተኮይንካ እምበር እንታይ ኻ ክትቦ ምስኻ ንዓኻስ እንታይ ኢሎም እዮም ምሳኻ ኣድላይ ክገብሩ you have nothing to give ክትህብ ስለ ዘይትኽእል ኣብቲ ፖለቲካ እቲ ዝኸፍአ ስዕረትን ውድቀትን ነዚኦም ኣጋጢሞም ዘሎ እዩ ምክንያቱ ፖለቲካዊ ሓይሊ እውን የብሎምን ውዳበ እውን የብሎምን they have nothing ነቲ ናይ ትግራይ ፖለቲካዊ ሓይሊ ክሕብዎ ዝኽእሉ ኣብዪ ኣሕመድን እኮ እንግዶም ፈቲኑ ግን ርኢዎም ጥራይ ባ ኮንታክት ገብሮ ትኽእል there is nothing they can do እንተወሓደ ሲ ከምኡ ግበሩ ማለት ኣይኮንኩም ወሪዶም ገለ ወላ ክልተ 20 ሰብ ዘለዎ ግንባር ዘለዎ ሰራዊት እንተዝህልዎ ገለ መጣልዒ ካርድ ምኾኖም እዚኦም ሰባት እዚኣቶም ኣብ ዩቱብ ኣትዮም ተዛሪቦም ምሸት ገዞም ሸይኖም ስኖም መዊፆም በርገሮም በሊዖም ዝድግሱ ተኮይኖም እንታይ እዮም ክጠቕምዎ ንዝኾነ ይኹን ሓይል ኣብ ኣፍሪካ ዘሎ nothing that's why ድማ ኢግኖርድ ክኾኑ እዮም just ከምዚ ኖይዝ በቃ ጫውጫውታ እምበር ትርጉም ዘለዎ ኣይኮነን ብፖለቲካዊ ኣክሽን ዶ ገለ ደይልካ ኣብዛ ኣብ ዩቱብ ትዛረቦ ኣብ ባይታ ናይ ኩናትን ናይ ህልውና ሕቶ ኣብ ዝመፀሉ there is nothing ካባኻ ዝደሊ ሓይሊ የለን that's why ድማ ካብቲ ጌም ኦቨር ተባሂሎም ዘለዉ ንቐፅል ኣብዚ እውን እቲ ኩነታት ንሪኦ መቐፀልታ ናት ክትቃለስስ
ጥቕሚ ነጊርካ ነላ ኣብዛ ሕጂ ግዜ ሕወሓት ንኣበ ክትቃለስ ሰዓቕ ኣለዋ ዲ ንሕግዛ ሲምፕል ክንሕግዛ ተኮይና መስዋዕት ንከፍል ኣለና ማለት እዩ ኩነት ንኣትል ኣለና دحام بومبالينا نقبلها ولا ፖለቲካ ኢና ዘርብ ክንሕግዛት ኮይና መስዋዕት ንከፍል ኣብዚኣ እጂ ተዘረባ ከምቲም ሕወሓት ድዩ ፋኖ ድዩ ገለ ሱዳን ድዩ ክንሕግዛ ክበሃል ከሎን ኣውቶማቲካሊ እንታይ ገብሮ እዮም ዝፍትኑ መስዋዕቲ ክንከፍል ኣለና ሓገዝ ማለት ማይ ፍሬንድ ሎጂስቲክስ ክኸውን ይኽእል እዩ ሎጂስቲካዊ ሓገዝ ክኸውን ይኽእል እዩ ካልእ መስመር ናይ ንግዲ ካብ ባፅዕ ዝኾነ ክገዝዎ ዝደልዩ ተሎ ብባፅዕ ጌርካ ኣትወሉ ዝኽእል ኤርትራ መዓት ሓገዝ እያ ክትገብር ትኽእል ናይ ግድን ኣይኮነን ውግእ ክትገብር ናይ ግድን ኣይኮነን ንፋኖ ኤርትራ ሰራዊት እትያ ክትሕግዞ ኤርትራ ሰራዊት ኣብ ስልጣን ክትሕግዝ ትኽእል እያ ኣብ ዓዳ ኮፍ ኢላ ማለት እዩ ካልእ ብረት ክትህብ ትኽእል እያ ስለዚ እንታይ እዩ እቲ ፀገም ናይ ግድን ኩሉ ነገር ከምዚ ዚሮ ሳም ጌም ኤርትራ ምሕጋዝ ማለት ኣብ ምዝደለየ ይፃወት ኣሎ ምስ ሶማልያ ክዋጋ የብልፀን እዩ ተገምቲሉ ምስ ሶማልያ ክሰርሕ ፀገም የብሉን ኣቢ ምስ ኩሉ ክሰርሕ ፀገም የብሉን ምስ ፋኖ ኮይኑ ተዋጊ ኢሚድየትሊ ተቐይሩ ኣንፃር ፋኖ ይዋጋ ኣሎ ንህወሓት ድማ ኣብ ጎኑ ክገብር ይፍትን ኣሎ ነቲ ጀኖሳይድ ዝፈፀመሉ ዝበሃል ዘሎ ኣብ ኤርትራ ክኾን ከሎ ፖለቲካዊ ምትዕፅፃፍ ከም ሲጥንና ዝቁፀረሉ ድሓርካስ ኣቢ ኣሕመድ ንኤርትራ ክመፅእ ምዃኑ ቃል ዓለም ኣይኮነ ዝገብር ዘሎ ኩናት ክገብር ክመፅእ ይብላ ኣሎ ስለዚ ኤርትራ ምዝኾነ ይኹን ንኣቢ ንኤርትራ ክሕግዝ ኢሉ ዘይኮነስ ንነፍሱ ኢሉ ንኣቢ ከውድቕ ንዝደሊ ዘሎ ሓገዝ ምሃብ እንታይ ፀገም ኣለዎ ነዚ ዘይደላ ኣነ ሰብ ኣይርድኦን ክብሎ ይክልኒ ምክንያቱ እዚ ኖ ብሬነር ይብልዎ ፍልጠት ወይ ርእሱ ዘድልዮ ዘረባ እውን ስለ ዘይኮነ ኢትስ ኮመን ሰንስ ፀላይኻ ኣለካ ዘቐመጥካ ፀላይ ንልኡላውነትካ ንግዛታዊ ሓድነትካ ንኻልካ ክትሕስ የኢሉ ለይትን መዓልትን ዝጀሃር ዘሎ መራኽብ ስኢሉ ኣብ ኣዲስ ኣበባ ፕሮፓጋንዳ ዝገብር ዘሎ ኣብ ሃገራዊ ቴሌቭዥን ናቱ ብዛዕባ ቀይሕ ባሕሪ ጥራይ ክዛረብ ዝውዕል ዘሎ ቀይሕ ባሕሪ ብጅቡቲ ወይ ብኤርትራ ጥራይ ክወዞ ዝኽእል ብጅቡቲ ክወዞ ከም ዘይክእል ድማ 105% ሹር ኢና ካብ ኤርትራ እዩ ዝሓስብ ዘሎ ስለዚ ኤርትራ ኣላ ያንስ ምስቲ ናይ ትቃፀል ዘላ ሃገር እንጨይቲ ምቕባል እንታይ ፀገም ኣለካ ሓደ ገዛ ይቃፀል ተሎ እንጨይቲ ተቐብል ናይ ግድን ኣይኮንካ ንስኻ መፂኻ ነዳዲ ክትህብ ነቲ ዘብል ዘሎ ዝኾነ ወላ ሞራላዊ ሰፖርት ይገብሮ ኣብ ጎንኻ ኣለና ምባል እውን ኮንፊደንስ ክፈጥር ይኽእል ንኣብነት ንሕወሓት ሻዕብያ እንታይ ክብሎ ክእል ንኣብነት ብድሕሪት ኣይመፀካ ክብሎ ክእል ቀደም ሓንቲ ካብቲ ቀንዲ ዝፈርዋ ዝነበሩ እያ ሻዕብያ ብድሕሪት ከይመፆም ናብ ካልእ ገፆም ተተበጊሶም ስለዚ እቲ ኤርትራ ምስ ኢትዮጵያ ትገብሮ ብኩሉ መንገዲ ንኸይግበር ዝፅዕር ዘሎ እዚ ክእረም ዘሎ ኮይኑ ይስምዓኒ ምክንያቱ ኤርትራ ንረብሓ እምበር ንረብሓ ካልኦት ክሰርሕ የብላ ንረብሓኻ ድማ ንሃገራዊ ረብሓኻ ብዝኾነ ይኹን ዋጋ ክትክእል ኣለካ ብርግፅ ኣነ ኤርትራ ሰራዊታ ሰዲዳ ምዝኾነ ይኹን ሃገር ክትዋጋ ኣይደልን እየ ዝኾነ ኤርትራዊ ክጉዳይ ኣይደልን እየ ግን ሓንቲ ዘይምግባር ግን ትዝኸፍእ ኦፕሽን እዩ ንኤርትራ ኣብዚ ሕጂ ዘሎ ኩነታት ኢትዮጵያ ንክትፈርስ ዕድል ኣብ ዘለወሉ ወይ እውን በዓላቶም ንኣቢ ካብ ስልጣን ክእለየሉ ዕድል ኣብ ዘለዎ ግዜ ኤርትራ ንሕና ዲስ ኢዝ ኖት ማይ ቢዝነስ ኣስ ናንሰንስ ነዚ ከምኡ ዝብሉ ኣነ ከተባብዕ ኣይክእልኒ እቲ ዝግበር ዘሎ ድማ ክእረመሉ ዘለዎ እዩ እዚ ወላ ሓንቲ ክግበር ከም ዘይክእል ኤርትራ ከምዚ ናይ መላእኽቲ ሃገር ጌርካ ኖ ኣብ ሓዊ ኢና ዘለና 360 ዙርያና ሓዊ ዝተፍእ ዘሎ ስለዚ እዚ ሓዊ ዝናባኻ ከይመፅእ ክትከላኸል ክትክእል ኣለካ ሓዊ ኣብ ዓድኻ ምስ መፅእ ክከላኸል ዝብለካ ድማ ሓዊ ዝደሊ ሰብ ጥራይ ወይ እውን ብዛዕባ ሓዊ መረዳእታ ዘይብሉ እዩ ምክንያቱ ኣብ ገዛኻ ምስ መፅእ ወላ ጠጠው ከተብሎውን ከቢድ ምዃኑ ምርዳእ የድሊ ከተብሎ ትኽእል ኢኻ ግን ገለ ገዛውቲ ግን ከቃፀለልካ ምዃኑ ክትፈልጥ ኣለካ ኣብ ርሑቕ ገዛውቲ ከሎ ንምጥፋእ ናይቲ ሓዊ ክትጓየ ክትክእል ኣለካ ሶ ማች ኣባውት ዲስ ሕጂ ናብቲ ናትና ክንሰግር ክንፍትን ኢና ክልተ ሪፖርት ክበኩም እየ ሓንቲ እዚኣ ግዳማዊ ተጻብኦ ቀጻልነቱ ዘረጋገጸ ጽላት ኢንዱስትሪ ዕደና ኤርትራ ኣብ ጽቡቕ ደረጃ ከም ዝርከብ ተገሊጹ ኤርትራ ተዶኪናትሉ እትርከብ ጂኦግራፊያዊ ከባቢ ሓደ ካብቶም ብትሕዝቶ ባህርያዊ ጸጋታት ኣዝዮም ሃብታማት ምዃኖም ዝፍለጡ ከባቢታት ዓለም ምዃኑ ዝፍለጥ ኮይኑ መስሕብ ብዙሓት ኣውፈርት እውን እዩ ብመሰረት ሕጊ ዕደና ኤርትራ ድማ ኣብ ዳህሳስን ዕደናን ዘተኮረ 3 ዓይነታት ናይ ወፍሪ ፍቓድ ኣብ ምዕዳል ይርከብ ነቲ ኣብ ብዙሓት ሃገራት ባህርያዊ ጸጋ መርገም እዩ ዝብል ኣባሃህላ ናብ ምረቓ ንምልዋጥ ኣብ ንጡፍ ጻዕርታት ከም እትርከብ እትግለጽ ኤርትራ ጽላት ዕደና ኤርትራ መንግስታዊ ፖሊሲ ዝተበጽሐ ምዕባለታትን መጻኢ ኣንፈትን ብዝብል ኣርእስቲ ዝወፀ ጸብጻባዊ ትንተና እዛ ሃገር ኣብዚ መዳይ ኣተባባዒ ንጥፈት ተዓምም ከም ዘላ ኣብሪህሎም እዚ ኣብ ገጻት ሻባይት ዝተለጠፈ ሰፊሕ ንዓም እዛ ፅሕፍቲ እዚኣ ኣብ ብሕፅር ዝበለ ከቕርባ ፈቲነ ነይረ
ኤርትራ ሚድያ ኔትወርክ ዝገብርዎ ዘሎ ኣስተዋፅኦ ድማ ዓብይ ጨብጨባ ነፍሲ ወከፍ ኣብዚ ቻነል እዩ ዘሎ ንዓታቶም እውን ሰፖርት ክገብሮም ተስፋ ንገብር ናይ ብሓቂ ደስ ዝበለትኒ ኤፒሶድ እያ ብዛዕባ ዕደና ናይ ኤርትራ ኦፍኮርስ ኣምባሓቅቲ ነቲ ፀጋ ናይ ኤርትራ ብዙሓት ከም ዝኾኑ ንፈልጥ ኢና ዋላ እውን እጂ ኣብ ትግራይ ኮይኑ ሓድነት ዝብል ዘሎ ታክቲካል ዳምበር ስትራቴጂክ መሻርክቲ ክኾነካ ይኽእል ኢልካ ሃንደበት ናብ ውሳነ ትኸይድ ማለት ኣይኮነን ግን ኣገይን ታክቲካሊ ንግዚኡ ናብ ሓፂር ግዜ ወላ እሳቶም እውን ከምኡ ክጥቀሙልካ ክእሉ እዮም ግን መን እዩ ዝያዳ ዝረብሕ እዩ ተረዲኹምኒ ምስ ኣቢ ኣብ ትሰርሓሉ ዝነበረት ኤርትራ ዕላማ ሃሪማያ ፅቡቅ ጌራ ሕጂ ድማ ኣቢ ዕላሙ ቀይሩ ፀላይ ተቀይሩ ክመፅእ ተደልዩ ድማ ምስቶም ከውድቕዎ ዝኽእሉ ምስራሕ እውን ኢትስ ቨሪ ኢምፖርታንት ኤርትራ ግን ኣመና ብዙሕ ማዕድና ዘለዋ እዩ ክሳብ ሕጂ እቲ ዝበለፀ ማዕድናታ ፖታሽዩ ንዑ ከማን ከተውፅእ ይከኣለትና ኣላ ኤርትራ ዓበይ ፖቴንሻል ኣለዋ ክንብለኩም ከለና ንምግናን ዘይኮነ ሪያሊቲ ኩንነት ስለ ዝኾነ ኣገይ ኣብዚ ኤርትራ ብፅሑፍ መሊሶም ነይሮም ኢትዮጵያ ብድጎማን ብሓገዝን ብዝተፈላለየ ረድኤትን ትነብር ሃገር 10 ግዜ ንኤርትራ ዘቆናፅም ነገር ክገብሩ ከለዉ ብሓቂ ዝሕዝን ምዃኑን ኤርትራ ግን ብዓቕማ ብዘለዎ ፀጋታት ናብ ቀዋሚ ዝኾነ ውፅኢት ንኸተምፅእ ለይትን መዓልትን ትጣፋእ ዘላ ሃገር ምዃና ምግንዛብ የድሊ ብምባል ነቲ ዝግበር ዘሎ ትዕቢት ናይ ኢትዮጵያውያን ሚኒስትር ሓበሬታ ናይ ኤርትራ ፅቡቅ ዝኾነ መልሲ ይብዎ ኣሎ ኣነ ኸ ከምዚ መልሲ ብምሃቦም ኣዝየ ተሓጒሰ ንቐፅል 6 ቆልዑ እዮም ዘለዉ እንታይ ትብል ብሰብ ክትሰምዑ ካብ ሓንቲ ሰበይቲ ሓቢኡ ቡዋዕ ተገበረትካ ኣበይ ኣለው ኣለው ካብ ክንደይ ኣንስቲ እስከ 5 ካብ 5 ኣንስቲ ሆኑ 16 ዋላ ደቀ ይርአ ከማንታ ሓንቲ 5 ወሊዳ እታ ሓንቲ 5 ወሊዳ እታ ሓንቲ 4 ወሊዳ እታ ሓንቲ 2 ወሊዳ እታ ሓንቲ ከዓኒ ሓንቲ ወሊዳ ኣፍሪኻ እንዲኻ ዳ ናይ መወዳእታ ደመርዓኽዋ ማለት እዩ ዓጂ ካብ ዝገርመካ ፅቡቅ እቶም 5 ከማን ካብ ሓንቲ ሰበይቲ እዮም 10 እየ ኮላላ ሰለስተ ምዛ ሓጂ ምሳይ ደላ እወኒ ሓደ ፃዕዳ ክርስቲያን ሓደ ሕምብርቲ ሓደ ኸቆሸት ኣለው ናይ ብሓቂ ማለት ኣነ እዛ ቪድዮ እዚኣ ቅድሚ ዝተወሰነ ግዜ ርአያ ነይረ ንጥበበኛ ግርማይ መኮነን ኣገናዕ ክብለ እየ ዝደላ ኣብዚ እዋን እዚ የስ ካብ ብዙሓት ደቂ ኣንስትዮ ምውላድ ገለመለ እዚ ቁሩብ ፅቡቅ ኣይኮነን ግን ኤርትራ ህዝባ ክባዛሕ ኣለዎ ዝብል በዓል ጭርሖ ስለ ዝኾን ካብዚ እዋን እዚ ኣነ ኤርትራ ብዝኸድኩሉ ንስነ ጥበበኛ ግርማይ መኮነን ህያብ ሽልማት ክህብ ምዃነይ ባይ ደ ወይ ኣብ ገለ ነጥቢ እንታይ ኢለ ሓሲበ ኣለኹ ኣነ ናተይ ቻሪቲ እንታይ ክኸውን እዩ ብዚ ሕጂ ዘለና መረዳእታ ካብ 6 ዞባታት ናይ ኤርትራ ልዕሊ 12 ወይ 13 ንዝወለዱ ስድራ ብፍላይ እቶም ኦርጋኒክ ስድራ ሰብኣይን ሰበይትን ኮይኖም 10 ንዝወለዱ ኣብ 6 ዞባታት ሰፖርት ክገብር እየ ኣትሊስት እንተወሓደ ን6 ፋሚሊ ሰፖርት ክገብር ምዃነይ መደብ ገይረ ኣለኹ ህዝቢ ኤርትራ ክባዛሕ ኣለዎ ክንብል ከለና ኢንሰንቲቫይዝ ክንገብር ክንክእል ኣለና እወ እቲ ሞራላዊ ኣካይዳ ናትና ሃይማኖታዊ ኣካይዳ ናትና ክቅየር ገለ ይደልዮን እየ ግን ኣገይን ዕላማ ናትና ህዝቢ ኤርትራ ክባዛሕ ክኽእል ኣለዎ ህዝቢ ኤርትራ ክባዛሓሉ ዝኽእል ኢንሰንቲቭስ ድማ ከነተኣቱ ኢንሰንቲቭ ማለት መተባብዒ ብልጫ ክህልዎ ኣሎ ወሊዱ ዝበሃል መርገም ክኸውን የብሉን ውላድ ሃብቲ እዩ ብፍላይ ኣብ ኤርትራ ድማ ውላድ ሃብቲ እዩ ነቲ ዓድኻ ህዝቢ ዘድልያ ስለዚ ንህዝቢ ኤርትራ ንምብዛሕ ክንደይ ከባይ ምሳይ ነስነ ጥበበኛ ግርማይ ኣብ እንታይ መድረክ ከምኡ ክገብር ክኢሉ ስለ ዘይፈለጥኩ ኮሜንት ኣይገብርኒ 15 እሞኻ ደቂ እውን ከምኡ 5 ዝወለዱ ምስ ሰማዕኩሲ ዋ ንዝስ ናይ ብሓቂ ክተባባዕ ዝግብኦ እዩ ኤርቲቪ ኤርትራ እውን ገለ ሽልማት ክትቦ ይግባእ ዝብል ባህላ እየ ካብኡ ንላዕሊ ከዓ እንተለዉ ሽልማት ክወሃቦም ይግባእ ቢካዝ ከምዚ ንክትረክብ ተደሊኻ ከተተባብዕ ኣለካ ገሊኹም ካባይ ዝፍለ ርእቶ ክህልወኩም ይኽእል እዩ ኣነ ግን ነዛ ነገር እዚኣ ህዝቢ ኤርትራ ኣብ ዝመፅእ ዘሎ ዓመታት 10 ሚልዮን 15 ሚልዮን ኣትሊስት 15 ሚልዮን ክንበፅሕ ክንክእል ኣለና ኣብ ሓፂር ግዜ ነዚ ድማ ክንደፍኣሉ ክንክእል ኣለና ኣነ ክጉስጉሰሉ እየ ክፅዕረሉ እየ ከምኡውን ቻሪቲ ናተይ ንከምዚ ዓይነት ስድራ ቤታት ከምኡ ፀገማት ዘጋጥመን ክሕግዝ እውን ደስ ብለኒ ምስ ግዜ ናትኩም ርእቶ ድማ ክሰምዕ ደሊ ሓንቲ ንግረ መንገደይ ድማ ኣብ ካልእ ግዜ ክጠቕሲ ሓሲበ ነይረ ብዛዕባ ለንቅና ሓንቲ ቪድዮ ይርኢ ነይረሲ ነዞም ሱዳናውያን ኣብ ኤርትራ ዘለውሲ ብዓረብ ገለ ክሓትዎም ርየ ብትግርኛ ክዛረቡ እንደገድድዎም ኣብ ኤርትራ ኣነ ናተይ መረዳእታ በፂሐ ዘለኹ 9 ብሄራት ኣለና 9 ቋንቋታት ድማ ኣለና ትግርኛ ኤቭሪባዲ ክዛረበሉ ኣብ ኤርትራ ወላ እኮ ኦፊሻል ቋንቋ ይሃልወና ኤቭሪዋን ትግርኛ ይዛረብ ፕላስ ካልእ ንኣብነት
ابعد بلين كتمركل لغا تقرنيا كم سبجكت كاب قدماي كفلي حساب ولا وناب سكندر سكول تقرنيا كقصلالو بحالا يعني ناتي مرداتاي كلنا حزب ኤርትራ حتى ቋንቋ ክንዛረብ ክንክልክል ኣለና ካልናትና ብሌን ከም ዝዕንበብ ግበሮ ትግራይ ከም ዝዕንበብ ግበሮ ሳሆ ከም ዝዕንበብ ግበሮ ግን ህዝብ ኤርትራ حتى ቋንቋ ድማ ክዛረብ ኣሎ ትግርኛ ድማ ተዛሓሽ እቲ ዝበዝሕ ዝዛረቦ ስለዝኾነ ትግርኛ ድማ ኤቭሪባዲ ክዛረቦ ክኸላሎ በኤርትራ ግን ንዝኽብል ከሎ ቋንቋ ዴታ ተጥፍዎ ገለ ማለት ኣይኮንኩን ኤቭሪዋን ትግርኛ ክዛረብ ተኽኢሉ ክንረዳዳ ከማን ንኽእል እቲ ካልእ ድማ ቋንቋንቁ ክዕቢ ይኽእል ስለዚ ትግርኛ ከም ሳብጀክት I really hope أنا كريوز دلي كاب أزيله كسب even university درجة تقرنيا كم قانقا كم subject مالتيو تتمرتي كاريكولم بإنجليش صبغني زلوا إنجليش لازلي أنا بعلم درجة تقرنيا كم subject كاب قدامي كفلي كسب عصرت حدا كفلي at least سبكم مهارة له أب جلوج زلوا بيتمرتي أب فردار زلوا بيتمرتي أب عصب زلوا بيتمرتي أب أرورا زلوا بيتمرتي أب من دفرا زلوا بيتمرتي كمو كله أبس مرة زلوا كل سب تقرنيا كم مهارة خلاله ናይ ጽሑፍ ክእለት ከማን ከዓቢ ይኽእል ወጻተኛታት ኣብ ኤርትራ ክመፁ ከለዉ ትግርኛ ክዛረቡ ገድድዎ ኣብ ሱዳን ክንከይድ ከለና ትግርኛ ክመሃሩ ይኮኑን ዝፍትኑ ዓረብ ክንመሃር እዮም ዝግድዱና ነይሮም ኢትዮጵያ ኣምሓርኛ ክትመሃር እዮም ዝደልዩኻ ኤርትራ ድማ ኩራዕ በትናትካ ባህሊ ብቋንቋኻ ክዛረብ ገድዶ ብቋንቁ ክትዛረብ ኣይትተሃወኽ እዚኣ ርእቶ ናተያ ተቃውሞ እንተለኩም ብሓናፅ መንገዲ ርእቶኹም ግደፉ ብዛዕባ እዛ ርእስቲ ኣብ ካልእ ርእሲ ክዛረብ እየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ምዝያ ክገድፈኩም እየ سلموا قيحوا كيتمتا عاتير نويحوا كيتمتو بقى خير إلي محمدي هو ناس بحري عاتمنيو تاريخ وزرسف تايقو إليو زي والعزق وسف تيجو وصلو نعشاقي وصلو ينسي قزبس عمو تقولي زلو عمو قلبو نوى عدي عدي خلالو صفع كل دمي تحري تاريمي عمو قلبو نوى عدي عدي خلالو